ስለቲ ጽቡቕ ንዓና ትሓስቦ ነመስግነካ ኣሎና። ነቲ ዓቒርካልና ዘለኻ ሰናይ ነገር ኣብ ልቢ ሰብ ዘይተሓስበ፣ ሃሌሉያ፣ ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ሃሌሉያ፣ ኣዳሊኻልና ዘለኻ ጎይታ፣ ስሊኡ ነመስግነካ ኣሎና ጎይታ። ኣቐዲምና ነመስግነካ ኣለና ነቲ ዝመደብካልና ሰናይ ጎይታ፣ ነቲ ብኣና ክፍጸም ዝደለኻዮ ጎይታ እናሓሰብና ነመስግነካ ኣሎና፣ ልዕል ነብለካ ኣሎና። ሃሌሉያ፣ ስምካ ልዕል ይበል። ሃሌሉያ፣ ሃሌሉያ፣ ሃሌሉያ። ተመስገን፣ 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 ተመስገን የሱስ። ልዕል በል የሱስ። በይንኻ ክትከብር ይግባኣካ እዩ፣ ክትውደስ ይግባኣካ እዩ። ኦ ራባሽ ካላባራቦሲ ፓናማናስ ካላባራቦሼ ራስ ካላባራቦሼ ሬባስ ካናማናሴ። ወኣምላኽ ተመስገን። ልዕል ነብለካ ኣሎና፣ ንባርኸካ ኣሎና፣ ነኽብረካ ኣሎና። ንስኻ ንጉስና ኢኻ፣ ንእመነካ ኣሎና። ንስኻ መድሓኒና ኢኻ። ብዘይካኻ ካልእ መድሕን የለን የሱስ። ንስኻ ግና ኤልሻዳይ ኣምላኽ ኢኻ፣ መስፍን ሰላም ኢኻ ጎይታ። እሞ ነመስግነካ፣ ንባርኸካ ኣሎና ጎይታ። ተመስገን፣ ተመስገን የሱስ። ልዕል በል የሱስ። ሃሌሉያ፣ ሃሌሉያ። ዳዊት ከምዚ ኢልና ኣሎ። ሃሌሉያ። መዝሙር 92። ኣታ ልኡል ንጎሆ ሳህልኻ፣ ለይቲ እውን እምነትካ ምውራይ፣ 10 ኣውታር ብዘለዎ በገናን ብጭራን ብምውቃዕ መሰንቆን ንእግዚኣብሔር ምምስጋን ንስምካ ምዝማር ሰናይ እዩ ኢልዎ። ሃሌሉያ። ኦ እግዚኣብሔር፣ ብግብርታትካ ኣሐጒስካኒ ኢኻ እሞ፣ ብዛዕባ ተግባር ኣእዳውካ እልል ክብል እየ። ወጎይታይ፣ ግብርኻ ኸመይ ዓብዪ እዩ፣ ሓሳብካ ኣዝዩ ዓሚቕ እዩ። ዳንደ ኣይፈልጦን፣ ዓሻ እውን ኣየስተውዕሎን እዩ። ረሲኣን ከም ሳዕሪ እንተለምለሙ፣ ኩሎም ገበርቲ እከይ እውን እንተዓንበቡስ፣ ንሓዋሪ ምእንቲ ክጠፍኡ እዩ። ጎይታየ፣ ንስኻ ግና ንዘለኣለም ልኡል ኢኻ። ጎይታየ፣ እንሆ ጸላእትኻ፣ እነው ጸላእትኻ ይጠፍኡ ኣለዉ እሞ፣ ኩሎም ገበርቲ እከይ ክብተኑ እዮም። ግናኸ ንቐርነይ ከም ናይ ጎባይ ኣልዓልካዮ፣ ብሓድሽ ዘይቲ ተቐባእኩ። ዓይነይ ድማ ነቶም ተጻረርተይ ባህ ኢልዋ ትምልከቶም። ኣዛነይ እውን ብናይቶም ዝትንስኡኒ ክፉኣት ተሓጒሰን ሰምዓ። ጻድቅ ከም ስየ ይልምልም፣ ከም ጽሕዲ ሊባኖስ ይዓቢ። እቶም ኣብ ቤት እግዚኣብሔር እተተኽሉ ኣብ ኣጸድ ኣምላኽና ይልምዑ። እግዚኣብሔር ጻድቕ ምዃኑ ምእንቲ ከውርዩስ፣ ብእርግናኦም ድማ ይፈርዩ፣ ይረውዩን ይልምዑን። እግዚኣብሔር ከውሐይ እዩ፣ ኣብኡ እውን ዓመፃ የልቦን። ኣሜን። እታ ደልያ ዘለኹ ጥቕሲ እዚኣ እያ። ወእግዚኣብሔር ብግብርታትካ ኣሐጒስካኒ ኢኻ እሞ፣ ብዛዕባ ተግባር ኣእዳውካ እልል ክብል እየ። ብዛዕባ ተግባር ኣእዳውካ ክዝምር እየ። ብዛዕባ ተግባር ኣእዳውካ ከመስግነካ እየ፣ ክባርኸካ እየ፣ ልዕል ከብለካ እየ፣ ክብሪ ክህበካ እየ። ኣሜን፣ ኣሜን፣ ኣሜን። ወኣምላኽ ነመስግነካ ኣሎና፣ ልዕል ነብለካ ኣሎና። ሽምካ ይዕበ ጎይታ፣ ኣብ ህይወትና ስምካ ይዕበ፣ ኣብ ናብራና ስምካ ይዕበ፣ ኣብ ኩሉ ንገብሮ ንጥፈታት ስምካ በይኑ ይዕበ ጎይታ። ኢየሱስ ንስኻ ጎይታ ኢኻ፣ ንስኻ መድሓኒና ኢኻ። ወኣምላኽ ተመስገን፣ ልዕል በል። ተመስገን፣ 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 ተመስገን የሱስ፣ ተመስገን የሱስ፣ ተመስገን የሱስ፣ ተመስገን የሱስ፣ ተመስገን ጎይታ። ልዕል ነብለካ ኣሎና የሱስ፣ ነኽብረካ ኣሎና ጎይታ። ወኣምላኽ ተመስገን፣ ተመስገን፣ ተመስገን። ኣመስጊና ኣይንጸግበካን ጎይታ። ወኣምላኽ መመሊስና ነመስግነካ፣ ደጋጊምና ነመስግነካ፣ ንስምካ ነዕብዮ ኣሎና ጎይታ። ወኣምላኽ ተመስገነልና፣ ንስኻ ክበር፣ ንስኻ ንገስ። ኣሜን፣ ሃሌሉያ። ወእግዚኣብሔር ብግብርታትካ ኣሐጒስካኒ ኢኻ እሞ፣ ብዛዕባ ተግባር ኣእዳውካ እልል ክብል እየ። ኣሜን፣ ሃሌሉያ። ኣብ ህይወትና ብዙሕ ግዜ የሱስ ሃሌሉያ። ብዙሕ ተኣምራት ይገብር እዩ። ሃሌሉያ። ስጋ ግና ኩሉ ግዜ ክርስዖ ረሳዕ እዩ። ሃሌሉያ። ዝተገብረሉ ኣይርእን እዩ። ሃሌሉያ። ሎሚ ግና ንኣምላኽ ክነመስግኖ ኢና። ሎሚ ግና ንእግዚኣብሔር ክንባርኾ ኢና። ተመስገን ክንብሎ ኢና። ስለቲ ኩሉ ሰናይ ነገር ነመስግኖ። ስለቲ ኩሉ ጽቡቕ ዝገበረልና ነመስግኖ። ብድነ ድነ ሞት እንተኸድና እኳ፣ ሃሌሉያ፣ ክፉእ ኣይረኽበናን። ምኽንያቱ እግዚኣብሔር ምሳና ስለ ዘሎ። ሃሌሉያ። ሓለውኡ ስለ ዘይተፈለየና እግዚኣብሔር ሰናይ እዩ። ሃሌሉያ፣ ሃሌሉያ። ምሕረቱ እውን ንዘለኣለም ይነብር እዩ እሞ ንኣምላኽ ሰማይ ኣመስግንዎ። ኣብቲ ዘለኹም ኮንኩም ኣመስግንዎ፣ ባርኽዎ። ሃሌሉያ። ካብ ኩነታትኩም ወፂኹም ኣመስግንዎ። እሱ ምስጋና ይፈትዩ። እሱ ንምስጋና ይጸምኦ እዩ። ሃሌሉያ፣ ሃሌሉያ። እቲ ዘመስግነኒ ህዝቢ ንሱ የኽብረኒ ኢሉ ቃሉ። ሃሌሉያ። ምስጋና ኣዝዩ ዝፈትዎ ኣምላኽና። ሃሌሉያ። እስከ ካብ ኩነታትና ወፂና ነመስግኖ። ሃሌሉያ። ጳውሎስን ሲላስን እውን ነገራቶም ረሲዖም ኣብ ምስጋና እዮም ኣትዮም፣ ኣብ ኣምልኾ እዮም ኣትዮም። ነገራቶም ድማ እግዚኣብሔር መንፈስ ቅዱስ መሊስዎ። ሃሌሉያ። ከም ሓዊ ኮይኑ ተገሊጹ። ሃሌሉያ። ማእሰርቲ ናይቲ ቤት ማእሰርቲ ማዕጾ ሓሸምሸም ክሳብ ዝብል ገይርዎ ማለት እዩ። ሃሌሉያ። ኣብኡ ዝነበሩ ድማ ኩሎም ክብሪ ኣምላኽ ሪኦም። ሃሌሉያ፣ ሃሌሉያ። ንኣምላኽ ኣመስጊኖሞ ብሓባር ኮይኖም። ሃሌሉያ። ክብሪ ሂቦሞ ንጎይታ። ሃሌሉያ፣ ሃሌሉያ። ነመስግነካ ኣለና ጎይታ፣ ንባርኸካ ኣሎና እግዚኣብሔር ኣምላኽና። ወኣምላኽ ናይ ተኣምራት ኣምላኽ ስለ ዝኾንካ ተመስገን። ሃሌሉያ። ኩሉ ግዜ ብተግባራትካ ምስ ሕጎስካና ኢኻ እግዚኣብሔር ኣቦ። ወኣምላኽ ተመስገን፣ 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 ተመስገን። ነፍሰይ ኣመስጊና ኣይትጸግበካን። ወኣምላኽ ተመስገነለይ፣ ተባረኸለይ፣ ልዕል በለለይ። ኣብ ህይወተይ ንስኻ ኸቢርካ ትረአይ፣ ኣብ ናብራይ ንስኻ ኸቢርካ ትረአይ። ንስኻ ጥራይ ዕበ። ሃሌሉያ። ተመስገን፣ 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 ተመስገን። ተመስገን፣ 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 ኢየሱስ ተመስገን፣ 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 ኢየሱስ ተመስገን። ተመስገን፣ ተመስገን፣ ተመስገን ጎይታ ተመስገን፣ ኢየሱስ ተመስገን። ተባረኽ፣ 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 ኢየሱስ ተባረኽ፣ ጎይታ ተባረኽ፣ ኢየሱስ ተባረኽ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ትግርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ትግርመኒ፣ ኩሉ ግዜ ተግባርካ ገርመኒ፣ ኩሉ ግዜ ተኣምራትካ ገርመኒ፣ ኩሉ ግዜ ሰናይካ ገርመኒ፣ ኩሉ ግዜ እዩ ዘገርመኒ፣ ኩሉ ግዜ ምሕረትካ ገርመኒ፣ ኩሉ ግዜ ኢኻ ተገርመኒ። ተመስገን ኢየሱስ፣ ተመስገን፣ ተመስገን፣ ተመስገን ኢየሱስ፣ ተመስገን ኣምላኸይ፣ ተመስገን። ኢሬባስ ካላባራቦሺ ፓንሃራቦስ ኪሌባራቦሴ ኡራባስ ካላባራቦሽ ኪሌባራባና ማናስ ካላባራቦ ላባላባላባላባላባላቦስ ኡራባሽ ካላባራቦሲ ማሃራቦስ ካላባራቦ ኡራባሽ ኪሌባራስ ካናማናሽ ኪሌባራቦ ላባላባላባላባላባላባላባላቦስ ኡራባሽ ኪሌባራቦስ ካላባራባና ማናስ ካላባራበሽ ሬባላባላባላባላቦስ። ኦ ኢየሱስ ተመስገን። ኦ ኢየሱስ ንባርኸካ ኣሎና። ሃሌሉያ። ነመስግነካ ኣሎና ኢየሱስ። ኦ ኣምላኽ ተመስገን። ኩሉ ግዜ ስለ ተገርመና ደለኻ ነመስግነካ ኣሎና። ኩሉ ግዜ ስለ ትባርኸና ደለኻ ነመስግነካ ኣሎና። ኩሉ ግዜ ሓለዋኻ ስለ ዘይተፈለየና ነመስግነካ ኣሎና። መንፈስካ ምሳና ስለ ዘሎ ተመስገን። ወልዑል ኣምላኽ ተመስገን። ክብሪ ንህበካ። ከነመስግን ዝገበርካዮ ከናፍርና እውን ንስኻ ኢኻ ጎይታ። ንስኻ ህይወት ስለ ዝሃብካና እዩ። ንስኻ ክንነብር ስለ ዝፈቐድካ እዩ ጎይታ። ኦ ኢየሱስ ተመስገን። ብምግራም መሊካዮ ዝውሽጠይ፣ ዝምር እምበር መስግነካ ታፍትወይ። ብምግራም መሊካዮ ነዚ ቤተይ፣ ዝምር እምበር መስግነካ ታፍትወይ። ብምግራም መሊካዮ ነዚ ውሽጠይ፣ ዝምር እምበር መስግነካ ታፍትወይ። ብምግራም መሊካዮ ነዚ ቤተይ፣ ዝምር እምበር መስግነካ ታፍትወይ። ብምግራም መሊካዮ ነዚ ውሽጠይ፣ ዝምር እምበር መልኸካ ታፍትወይ። ብምግራም መሊካዮ ነዚ ቤተይ፣ ዝምር እምበር ኣምልኸካ ታፍትወይ። ኩሉ ግዜ ክበር እብለካ፣ ደደጋጊመ የኽብሮ ስምካ። ኩሉ ግዜ ክበር እብለካ፣ ደደጋጊመ የኽብሮ ስምካ። ኣይደክምኒ ክበር ክብለካ፣ ኣብ ጸጽባ ሓድሽ እዩ ክብርኻ። ኩሉ ግዜ ክበር ክብለካ፣ ደደጋጊመ የኽብሮ ስምካ። ኩሉ ግዜ ክበር እብለካ፣ ደደጋጊመ የኽብሮ ስምካ። ኣይደክምኒ ክበር ክብለካ፣ ኣብ ጸጽባ ሓድሽ እዩ ክብርኻ። ኣይደክምኒ ኣትየ መቕደስካ፣ ኣብ ጸጽባ ኣኽብሮ ንስምካ። ብግብርታትካ ኣሐጒስካኒ ኻሞ ተመስገን። ብተግባራትካ ኣሐጒስካኒ ኻሞ ተመስገን፣ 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 ጎይታ ተመስገን፣ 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 ኢየሱስ ተመስገን። ኩሉ ጎዳ ጎዲ ከመይ ጌርካ ማይ ከም ትመልኦ ኣይጭነቐሉን እየ ወብሩኽ ኣቦ። ተመስገን፣ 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 ጎይታ ተመስገን። ኩሉ ጎዳ ጎዲ ከመይ ጌርካ ማይ ከም ትመልኦ ኣይጭነቐሉን እየ። ወብሩኽ ኣቦ ተመስገን፣ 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 ኣቦ ተመስገን። ኩሉ ጉዳ ጉደይ ከመይ ጌርካ ማይ ከም ትመልኦ ኣይጭነቐሉን እየ። ወብሩኽ ኣቦ ተመስገን፣ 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 ጎይታ ተመስገን። ትባርኽ፣ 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 የሱስ ትባርኽ። ተመስገን፣ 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 የሱስ ተመስገን። ኩሉ ጉዳ ጉደይ ከመይ ጌርካ ማይ ከም ትመልኦ ኣይጭነቐሉን እየ። ወብሩኽ ኣቦ ተመስገን፣ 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 ጎይታ ተመስገን። ኩሉ ጉዳ ጉደይ ከመይ ጌርካ ማይ ከም ትመልኦ ኣይጭነቐሉን እየ። ወብሩኽ ኣቦ ተመስገን፣ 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 ጎይታ ተመስገን። ትባርኽ፣ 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 የሱስ ትባርኽ። ተወደስ፣ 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 ጎይታ ተወደስ። ልዕል በል፣ ልዕል በል፣ ልዕል በል፣ ጎይታ ልዕል በል። ልዕል በል፣ ልዕል በል፣ ልዕል በል፣ የሱስ ልዕል በል። ትባርኽ፣ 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 የሱስ ትባርኽ። ብምግራም መሊካዮ ነዚ ውሽጠይ፣ ዝምር እምበር መስግነካ ኣታ ፍትወይ። ብምድናቕ መሊኻዮ ነዚ ቤተይ፣ ዝምር እምበር መስግነካ ኣታ ፍትወይ። ብምግራም መሊካዮ ነዚ ውሽጠይ፣ ዝምር እምበር መስግነካ ኣታ ፍትወይ። ተመስገን፣ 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 ጎይታ ተመስገን። ትባርኽ፣ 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 የሱስ ትባርኽ። ልዕል በል፣ ልዕል በል፣ ልዕል በል፣ ጎይታ ልዕል በል። ልዕል በል፣ ልዕል በል፣ ልዕል በል፣ ኢየሱስ ልዕል በል። ሃሌሉያ፣ ሃሌሉያ። ንስኻ በይንኻ ልዕል በል የሱስ። ንስኻ በይንኻ ክበር የሱስ። ንስኻ በይንኻ ነጊስካ ተረአ የሱስ። በይንኻ ተመለኽ የሱስ። ከም ድላይካ ግበር ንስኻ የሱስ። ንስኻ ዝበልካዮ፣ ሃሌሉያ፣ ኩሉ ይኸውን እዩ ጎይታ። ንስኻ ዝኣዘዝካዮ ኩሉ ይፍጸም የሱስ። እሞ ነመስግነካ ኣሎና የሱስ። ብተግባራትካ ነመስግነካ ኣሎና። በቲ ሰናይካ ነመስግነካ ኣሎና ጎይታ። ብምሕረትካ ነመስግነካ ኣሎና። ብጸጋኻ ነመስግነካ ኣሎና። ኩሉ ካባኻ ናባኻ ኢየሱስ። እሞ ነመስግነካ ኣሎና ጎይታ። ንባርኸካ ኣሎና የሱስ። ወኣምላኽ ተመስገን። እንቋዕ ናትካ ኾንና የሱስ። እንቋዕ ኣብ ትሕቲ ሰባት ኣይኮንና የሱስ። እንቋዕ ግን ኣብ ትሕቲ ተኣምራትካ ኾንና የሱስ። እንቋዕ ኣብ ትሕቲ እታ ጽንዕቲ ኢድካ ኾንና የሱስ። ወኣምላኽ ነመስግነካ ኣሎና፣ ንባርኸካ ኣሎና። ሃሌሉያ። እንቋዕ ውሉድካ ኾንና የሱስ። ናትካ ስለ ዝኾንና እግዚኣብሔር ኣቦ፣ ዘለኣለም ህይወት እውን ኣባኻ ስለ ዘላ፣ ወኣምላኽ፣ ሃሌሉያ፣ ናይ ውሉድነት መሰል ስለ ዝሃብካና ነመስግነካ ኣሎና። ስለ ዘኽበርካና ተመስገን የሱስ። ንምምንጫት ኣስናኖም ስለ ዘይወፈኻና ጎይታ ነመስግነካ ኣሎና። ወኣምላኽ ተመስገን፣ ንባርኸካ ኣሎና። ልዕል ነብለካ የሱስ፣ በይንኻ ክበር ንብለካ ኣሎና ጎይታ። ኦ ሃሌሉያ፣ ሃሌሉያ፣ ሃሌሉያ። ይገርመና ኣሎ የሱስ፣ ይደንቀና ኣሎ የሱስ። ሓለዋኻ ይደንቀና፣ ሰናይካ ይደንቀና የሱስ፣ ምሕረትካ ይገርመና ኣብ ጸጽባሕ የሱስ። ወኣምላኽ ተመስገን። ክበር ንገስ የሱስ፣ በይንኻ ንገስ የሱስ። የሱስ፣ ኣብዚ ከቢድ ዘመን እግዚኣብሔር ኣቦ ደው ኣቢልካና ስለ ዘለኻ ተመስገን። ብቓልካ ስለ ትምህረና ሕጂ እውን እግዚኣብሔር ኣቦ፣ ብቓልካ ጌርካ ስለ ትዛረበና እግዚኣብሔር ኣቦ፣ በቲ ህያው ዝኾነ ቃልካ ጌርካ ስለ ትምህረና ጎይታ ነመስግነካ ኣሎና። ኦ የሱስ፣ ሕጂ እውን ስለ ትዛረበና እግዚኣብሔር ኣቦ፣ ሕጂ እውን ስለ ትምዕደና ነመስግነካ ኣሎና እግዚኣብሔር ኣቦ። እቲ ህያው ቃልካ እግዚኣብሔር ኣቦ ብሓይሊ መንፈስ ቅዱስ እግዚኣብሔር ኣቦ ስለ ዝንገረና ነመስግነካ ኣሎና። ኣቐዲምና ነመስግነካ ኣሎና የሱስ። ሕጂ እውን ክትዛረበና የሱሰይ። ሕጂ እውን እግዚኣብሔር ኣቦ ኣብቲ ጉድለትና ርኢኻ እግዚኣብሔር ኣቦ ክትዝንነና፣ ከተጸናንዓና ጎይታ፣ ብቓልካ ክትምህረና እግዚኣብሔር ኣቦ። ሃሌሉያ። ናብ ብጽሕና ከተዕብየና ጎይታ ንጽሊ ኣሎና። ሃሌሉያ። ሎሚ እውን ክትድግፈና ንጽሊ ኣሎና የሱስ። ሕጂ እውን ንእመኖ እንተሎስ ድኻምና ኢየሱስ። ኦ የሱስ፣ ንእመነካ ኣሎና የሱስ። ንእመን ኣሎና የሱስ። ሕጂ እውን ረድኤትካ ኣድልየና ኣሎ የሱስ። ብዘይ ብኣኻ ህይወት ከንቱ የሱስ። ኣባኻ ግን ዘለኣለማዊት ዝኾነት ህይወት ኣላ። ኣባኻ ግን ምድሓን ኣሎ የሱስ። ኦ ሃሌሉያ። ኦ ጎይታ ተመስገን። ምድሓንካ ስለ ተርእየና ነመስግነካ ኣሎና። ወኣምላኽ ቤትካ ብዝደሓኑ ስለ ትመልኦ ነመስግነካ ኣሎና። እግዚኣብሔር ኣቦ ሃሌሉያ። ወኣምላኽ ተመስገን። ምድሓን ካባኻ እዩ እሞ እግዚኣብሔር ኣቦ፣ ስለ ምድሓንካ ንጽሊ ኣሎና እግዚኣብሔር ኣቦ። እም ኣብ ዓለም ዘለዉ እግዚኣብሔር ኣቦ ናብ ቤትካ ከተምጽኦም እግዚኣብሔር ኣቦ፣ ብቓልካ ከተዕጥቖም እግዚኣብሔር ኣቦ፣ ዘለኣለማዊት ህይወት ብጎይታ ብኢየሱስ ኣሚኖም ክረኽቡ ንጽሊ ኣሎና የሱስ። እቲ ናትካ ቀንዲ ኣጀንዳ እግዚኣብሔር ኣቦ ወንጌል እሞ እግዚኣብሔር ኣቦ፣ ስለ ወንጌል እውን ከተዕጥቐና ንጽሊ ኣሎና እግዚኣብሔር። ክትድግፈና ንጽሊ ኣሎና እግዚኣብሔር ኣቦ። ንማሕበርካ ከተዕጥቓ ሕጂ እውን ንጽሊ ኣሎና እግዚኣብሔር ኣቦ። ነታ ናትካ ዝኾነት ማሕበር፣ ነታ ንስኻ ዋናኣ ዝኾንካ የሱስ፣ ሎሚ እውን ሓይሊ ከተዕጥቓ ንጽሊ ኣሎና እግዚኣብሔር ኣቦ። ስለቲ ኩሉ ስጋዕ ሕጂ ዝገበርካዮ ኩሉ ተኣምራት ይኹን ኩሉ ሰናይ ነገር እግዚኣብሔር ኣቦ ነመስግነካ ኣሎና። ክትጸንዕ ዝገበርካ እውን ንስኻ ኢኻ እግዚኣብሔር ኣቦ። እስኻ ምሳና ስለ ዘለኻ እሞ ጎይታ ነመስግነካ ኣሎና። ንባርኸካ ኣሎና እግዚኣብሔር ኣቦ። ወኣምላኽ ተመስገን። ልዕል በል እግዚኣብሔር ኣቦ። ሕጂ እውን ሰናይ ነገር ስለ ዘለካ ነመስግነካ። ኣቐዲምና ሕጂ እውን ነመስግነካ ኣለና። ነቲ ሰናይ ነገርካ፣ ነቲ ናትካ ቃል እግዚኣብሔር ኣቦ፣ ነቲ ህያው ዝኾነ ቃልካ ሕጂ እውን ነመስግኖ ኣለና። ኣኽብሮት ንህቦ ኣለና ጎይታ። እሞ ጎይታ፣ ሕጂ እውን እግዚኣብሔር ክትድግፈና ንጽሊ ኣሎና። እዚ ስለ ትገብር ነመስግነካ ኣሎና። ኩሉ ክብሪ፣ ዕቤት፣ ምስጋና ንዓኻ ይኹን። ኣሜን፣ ኣሜን። ክብሪ ንኣምላኽ ይኹን። እግዚኣብሔር ይመስገን። እግዚኣብሔር ኣብ ዕድሜና እዚ መዓልቲ እዚ ወሲኹ፣ ኣብ ዙርያ ቃሉ ተረኺብና ቃሉ ክንሰምዕ፣ ገሌና ብመስመር፣ ገሌና ድማ ኣብ ኣጸዱ ተረኺብና ቃሉ ክንሰምዕ እግዚኣብሔር ስለ ዝረዳእና ክብርን ምስጋናን ይኹኖ። ኣብ ቃል ኣምላኽ ቅድሚ ምኻደይ ሓንቲ መዝሙር ኣብ ልበይ ትመጽእ ዘላ ክዝምረልኩም እየ እሞ፣ ድሕሪኡ ናብ ቃል እግዚኣብሔር ክንከይድ ኢና። ብህይወቴ ብኑሮዬ ጣልቃ የገባ ጣልቃ የገባ፣ ጣልቃ የገባ መንገዴን አቀና። ጣልቃ የገባ መንገዴን አቀና። በህይወቴ በኑሮዬ ጣልቃ የገባ፣ ጣልቃ የገባ፣ ጣልቃ የገባ መንገዴን አቀና። ጣልቃ የገባ መንገዴን አቀና። ስንቱን ተራራ ባንተ አለፍኩት፣ ስንቱን ሸለቆ ውሃ ሞላህልኝ። ጌትዬ ባንተ ሁሉ ሆነልኝ። ክብር ምስጋና ላንተ ይሁንልኝ። በህይወቴ በኑሮዬ ጣልቃ የገባ፣ ጣልቃ የገባ፣ ጣልቃ የገባ መንገዴን አቀና። በህይወቴ በኑሮዬ ጣልቃ የገባ፣ ጣልቃ የገባ፣ ጣልቃ የገባ መንገዴን አቀና። ጣልቃ የገባ መንገዴን አቀና። ስንቱን ተራራ ባንተ አለፍኩት፣ ስንቱን ሸለቆ ውሃ ሞላህልኝ። ጌትዬ ባንተ ሁሉ ሆነልኝ። ክብር ምስጋና ላንተ ይድረስልኝ። ጌትዬ ባንተ ሁሉ ሆነልኝ። ክብር ምስጋና ላንተ ይድረስልኝ። በህይወቴ በኑሮዬ ጣልቃ የገባ፣ ጣልቃ የገባ፣ ጣልቃ የገባ ህይወቴን አጸና። ጣልቃ የገባ መንገዴን አቀና። ስንቱን ተራራ ባንተ አለፍኩት፣ ስንቱን ሸለቆ ውሃ ሞላህልኝ። ጌትዬ ባንተ ሁሉ ሆነልኝ። ክብር ምስጋና ላንተ ይድረስልኝ። ክብር ምስጋና ላንተ ይሁንልኝ። ክብር ምስጋና ላንተ ይድረስልኝ። በህይወቴ በኑሮዬ ጣልቃ የገባ፣ ጣልቃ የገባ፣ ጣልቃ የገባ መንገዴን አቀና። ጣልቃ የገባ መንገዴን አቀና። በህይወቴ በኑሮዬ ጣልቃ የገባ፣ ጣልቃ የገባ፣ ጣልቃ የገባ መንገዴን አቀና። ጣልቃ የገባ መንገዴን አቀና። Thank you, Jesus. Thank you, Jesus. ካልእ ኣብ ህይወትና ይእቶ፣ ንሱ ግን ጣልቃ ይእቶ። እግዚኣብሔር ጣልቃ ይእቶ። ሰብ ኣይእተዎ። ፈላጥ ዝበሃል፣ ምሁር ዝበሃል፣ ዓቢ ዝበሃል ሰብ ዘይኮነ እግዚኣብሔር ኣብ ናብራና ጣልቃ ይእቶ፣ ኣብ ህይወትና ጣልቃ ይእቶ፣ ኣብ ሓዳርና ጣልቃ ይእቶ፣ ኣብ ደቅና ጣልቃ ይእቶ፣ ኣብ ስራሕና ጣልቃ ይእቶ። ይእተዎ ንሱ። እንተ ኣትይዎ ንሱ ጥዑም እዩ። ስርሑ ዘገርም እዩ። ንኣኽራናት ለጠቕ የብሎም፣ ንለሰታት ልዕል የብሎም፣ ንድንኩር የፍርሶ። ሙድሙድ መገዲ ይገብር እግዚኣብሔር። ኣብ ባሕሪ መገዲ ይገብር። ንማዕበል ጸጥ የብል እግዚኣብሔር። ክብሪ ንስሙ። እግዚኣብሔር ይመስገን። ምስጋና ይግብኦ እዩ። ክብሪ ንስሙ ይኹን። ሓፂር ጸሎት ክንጽሊ ኢና እሞ ናብቲ ቃል ኣምላኽ ክንከይድ ኢና። እግዚኣብሔር ይመስገን። እግዚኣብሔር ኣምላኽና ነኽብረካን ነመስግነካን ኣሎና። ኩሉ ክብሪ ንኣኻ ይኹን ተጠቕሊሉ። እግዚኣብሔር ኩሉ ክብሪ ንስኻ ውሰዶ። በይንኻ ክበር፣ ብኣኻ ኢና ንነብር ዘለና። ብኣኻ ኢና ንወሳወስ። እግዚኣብሔር ኩሉ ዝኾነልናስ ካባኻ ተላዕለ እዩ፣ ካብ ጸጋኻን ምሕረትካን ተላዕለ እዩ። እግዚኣብሔር ንስኻ ኩሉ ክብሪ ውሰዶ። ነመስግነካ ኣሎና፣ ነዕብየካ ኣሎና፣ ንስምካ ልዕል ነብሎ ኣለና። በዚ ረፍዲ እዚ ስምካ ይዕበ፣ ስምካ ይግነን እግዚኣብሔር ጎይታ ሰራዊት ኣምላኽና። ሕጂ ድማ ብስምካ ተኣኪብና ኣለና። ኣብ ውሽጢ ስምካ ኮይንና ነቲ ንስኻ ትብለና ቃልካ ክንሰምዕ ተቐሪብና ኣለና። ወእግዚኣብሔር ብነቢ ሆሴዕ ጌርካ ዝበልካዮ ንእስራኤል ክሓባብላ እየ፣ ንልባ ክሓባብሎ፣ ኣብ በረኻ ክወስዳ፣ ንውሽጣ ድማ ክዛረቦ እየ ዝበልካ እግዚኣብሔር፣ ሎሚ ንልብና ንስኻ ሓባብሎ፣ ንስኻ ውሰዶ፣ ልብና ንስኻ ተዛረቦ፣ ውሽጥና ተዛረበና እግዚኣብሔር፣ ኣስምዓና። ካባኻ ዝኾነ፣ ካብ ኣርያም ካብ ሰማይ ዝኾነ ቃልካን ድምፅኻን ይምጻልና። ዝሃንጸና ድምፂ ይምጻልና እግዚኣብሔር፣ ዝፍውሰና ድምፂ ይምጻልና። ቃልካ ይምጻልና፣ ዘልዕለና ቃልካ ይምጻልና፣ ካብ ጉድጓድ ዘውፅኣና ቃልካ ይምጻልና፣ ተስፋና ዝመልስ ቃል ይምጻልና እግዚኣብሔር፣ ምጽንናዕ ዝኾነና ቃል ይምጻልና፣ ዝፈትሓና እግዚኣብሔር፣ ኣብ ዓሚቑ ክብርኻ ዘእትወና ቃልካ ይምጻልና እግዚኣብሔር። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ ኣሎና። ዘይትሓድገና እግዚኣብሔር፣ ዘይትፍለየና እግዚኣብሔር፣ ምሳና ዘለኻ እግዚኣብሔር፣ ዘይትልወጥ እግዚኣብሔር፣ ነኽብረካ፣ ልዕል ነብለካ ኣሎና። ስምካ ነግንኖ ኣለና እግዚኣብሔር። ሃሌሉያ። Thank you, Jesus. ብህላውነትካ እግዚኣብሔር ኣብዚ ቦታ እዚ ንስኻ ተመላለስ። ኣብ መስመር ዝሪኡ ዘለዉ በዚ መተሓላለፊ ናትካ ህላውነት ብውሽጦም ይሕለፍ። ክብርኻ ብውሽጦም ይሕለፍ። ህላውነትካ ብውሽጦም ይሕለፍ። ዝተኣስረ ይፈታሕ። ኣብ ጸልማት ዘሎ ብርሃን ይውፃእ ብስም ኢየሱስ ክርስቶስ። ተስፋ ዝቖረጸ ተስፍኡ ይመለስ። ህላውነትካ እግዚኣብሔር ምትንካፍካ ዝጎበጠ ተቕንዕ ኢድካ ትምጻእ እግዚኣብሔር ብስም ኢየሱስ ክርስቶስ። ሓይልኻ ይገለጽ፣ ሓይሊ ፈውስኻ ይገለጽ ብስም ኢየሱስ። ዝሓመመ ዘበለ ብስም ኢየሱስ ክርስቶስ በዛ ሰዓት እዚኣ ይተንስእ ብስም ኢየሱስ፣ ይተንስእ። ምሕዋይ ይኹነሉ ብስም ኢየሱስ። ፈውስኻ ይለቐቕ ብስም ኢየሱስ። ጥዕና ይኹን ብስም ኢየሱስ። ድኻም ይቀንጠጥ ብስም ኢየሱስ። ማእሰርቲ ይፈታሕ ብስም ኢየሱስ። ኦ ጎይታ፣ ክብሪ ኩሉ ንኣኻ ንበካ ኣሎና። ምስጋና ኩሉ ንስኻ ውሰዶ። ኢየሱስ ኣብ ማእከልና ስለ ዘለኻ ተመስገን። Thank you, Jesus. Thank you, Lord. We give you the glory and honor, Lord. Hallelujah. ነመስግነካ እግዚኣብሔር። ክብሪ ኩሉ ንኣኻ ይኹን። ኦ መንፈስ ቅዱስ፣ መሃረና በዚ ምሸት እዚ። መሃረና፣ ተዛረበና፣ ኣስማዓና መንፈስ ቅዱስ ብውሽጥና ሕለፍ። ክምህረኩም እዩ ተባሂሉ ተጻሒፉ ኣሎ። እቲ መንፈስ ምስ መጸ ክምህረኩም እዩ፣ ነቲ ሓቂ ከፍልጠኩም እዩ ተባሂሉ ኣሎ። እሞ መንፈስ ቅዱስ ብስም ኢየሱስ ክርስቶስ ንጽሊ፣ ሓቂ መሃረና፣ ሓቂ ፍልጠና። ኩሉ ክብሪ ንስምካ እግዚኣብሔር ብሽም ኢየሱስ፣ ኣሜን። Thank you, Jesus. ክብሪ ንእግዚኣብሔር ይኹን። ሒዝናዮ ዘለና ትምህርቲ ካብ ግብሪ ሃዋርያት ክንቅጽሎ ኢና። ታሽዓይ ምዕራፍ ግብሪ ሃዋርያት ኢና በጺሕና ዘለና። ኣብ ታሽዓይ ምዕራፍ ኣብ ጥቕሲ 17 ኣቢልና ኢና በጺሕና ዘለና። እቲ ክፍሊ ምስ ኣንበብናዮ ካብቲ ዝሓለፈ በጺሕናዮ ዝነበርና ክንቅጽል ኢና። ክብሪ ንኣምላኽ ይኹን። ካብ ጥቕሲ 17፣ ካብ ጥቕሲ 15 ጀሚረ ከንብቦ እየ። ጎይታ ግና እዚ ሰብኣይ እዚ ኣብ ቅድሚ ኣህዛብን ብዛዕባ ሳውል በዓል ጠርሴስ ጳውሎስ እዩ ዝዛረብ ዘሎ። እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውር ንኣይ ሕሩይ ኣቕሓ እዩ እሞ ምእንቲ ስመይ ክንደይ ሓሳረ መከራ ክጸግብ ከም ዝግብኦ ከርእዮ እየ። ስለዚ ኪድ ደኣ በሎ ማለት እዩ፣ ጎይታ ንሃናንያ ማለት እዩ። ኣብ ጥቕሲ 17፣ ሽዑ ሃናንያ ኸደ እሞ ናብ ቤት ኣተወ። እዚ ቤት እዚ ይሁዳ ዝበሃል ኣማኒ ዝነብረሉ ዝነበረ ቤት እዩ። ኢዱ ኣብኡ ኣንቢሩ ኸዓ፣ ኣንታ ሳውል ሓወይ፣ እቲ ክትመጽእ ከለኻ መገዲ ተራእየካ ጎይታና የሱስ ክትርእን መንፈስ ቅዱስ ክመልኣካን ናባኻ ልኢኹኒ ኣሎ በሎ። ብኡ ብኡ ኸዓ ካብ ኣዒንቱ ከም ቅራፍ ዝበለ ወደቐ እሞ ረኣየ። ተንሲኡ እውን ተጠምቀ። ምግቢ ምስ ተመገበ ድማ በርትዐ። ሳውል ከኣ ምስቶም ኣብ ደማስቆ ዘለዉ ደቂ መዛሙርቲ ሓያሎ መዓልቲ ተቐመጠ። ብኡ ብኡ ድማ ኣብ ኣባይቲ ጸሎቶም ብዛዕባ የሱስ ንሱ ወዲ ኣምላኽ ምዃኑ ሰበኸ። ዝሰምዕዎ ዘበሉ ኹላቶም ከኣ ተገረሙ እሞ፣ እቲ ኣብ የሩሳሌም ነቶም ነዚ ስምዚ ዝጽውዑ ዘበሉ ዘጥፍእ ዝነበረስ እዚ ዶ ኣይኮነን? ኣሲሩ ናብ ሊቃውንቲ ካህናት ምእንቲ ክወስዶም ድማ ናብዚ ዝመጸን በሉ። ሳውል ግና እናበርትዐ ኸደ። ነቶም ኣብ ደማስቆ ዝነበሩ ኣይሁድ ከኣ የሱስ እቲ ክርስቶስ ምዃኑ ብግሁድ ኣፎም የትሕዞም ነበረ ይብለና። ኣብ ጥቕሲ 23፣ ብዙሕ መዓልቲ ምስ ሓለፈ ድማ ኣይሁድ ክቐትልዎ ሓቢሮም ተማኸሩ። ሳውል ግና ምኽሮም ፈለጠ። ምእንቲ ክቐትልዎ ኸኣ ለይትን መዓልትን ነቲ በርታት ይሕልውዎ ነበሩ። እቶም ደቂ መዛሙርቲ ግና ብለይቲ ወሲዶም ኣብ ከፈር ገይሮም ብቐጽሪ ኣውረድዎ ይብለና። ስጋዕ 22 ዘሎ፣ ምናልባት 23 ሎም መዓልቲ ክንሪኦ ክንፍትን ኢና ማለት እዩ። ኣብቲ ጥቕሲ 17 ኢና በጺሕና ዝሓለፈ። ኣብቲ ጥቕሲ 17 ሃናንያ ንጎይታ ተኣዚዙ ከም ዝመጸ እሞ ንሳውል ምስ ረኸቦ እንታይ ከም ዝበሎ፣ ሃናንያ ድማ ኣብቲ ቤት ምስ ኣተወ ኢዱ ኣብኡ ኣንቢሩ ኸኣ፣ ኣንታ ሳውል ሓወይ፣ እቲ ክትመጽእ ከለኻ ኣብ መገዲ እተራእየካ ጎይታና የሱስ ክትርእን መንፈስ ቅዱስ ክመልኣካን ናባኻ ልኢኹኒ ከም ዝበሎ ኣብኡ ኢና በጺሕና ኔርና። እቲ ዝበጻሕናሉ ብዛዕባ ብመንፈስ ቅዱስ ምምላእ ዝብል ቃል ኢና ንምልከት ኔርና ማለት እዩ። ኣብኣ ኢና ደው ኢልና ኣብ ዝሓለፈ። ስለዚ እቲ ብመንፈስ ቅዱስ ምምላእ፣ እቲ ናይ መንፈስ ቅዱስ ናይ ምምላእ ስራሕን ሓላፍነትን ናይ ሰብ ከም ዘይኮነ ኣስሚረሉ ኣለኹ። እቲ ብመንፈስ ቅዱስ ዘጠምቕ፣ መንፈስ ቅዱስ ዝመልእ ሓደ ጎይታናን መድሓኒናን የሱስ ክርስቶስ ከም ዝኾነ፣ እዚ ካልእ ክገብሮ ዝኽእል ዋላ ሓደ ከም ዘየለ፣ እዚ ኣረጋጊጽና ክንፈልጥ ክንክእል ኣለና። ቃል ኣምላኽ ከኣ ይነግረና እዩ። ዮሃንስ መጥምቕ፣ ኣነ ብማይ ኣጥምቐኩም ኣለኹ፣ እቲ ብድሕረይ ዝመጽእ ግና ካባይ ይዓቢ፣ ኣነ ሰራኻ ሳእኑ እኳ ክፈትሕ ኣይበቅዕን እየ፣ ንሱ ግና ብምንታይ ከጥምቐኩም ኢሉ፣ ኣነ ብማይ ኣጥምቐኩም፣ ንሱ ምስ መጸ ግና ብሓውን ብመንፈስ ቅዱስን ከጥምቐኩም እዩ ኢሉ ብዛዕባ የሱስ ክርስቶስ ንሱ ጥራይ ብመንፈስ ቅዱስ ከም ዘጠምቕ ተዛሪቡና ኣሎ። ኣብዚ ቃል እዚ ክንርኢ ከለና መንፈስ ቅዱስ ክመልኣካ ናባኻ ልኢኹኒ ኢሉ ዝዛረብ ሃናንያ፣ ግን መንፈስ ቅዱስ ክመልኣካ ልኢኹኒ ክብል ከሎ ንሱ ይመልእ ከም ዝኾነ ይዛረብ ከም ዘሎ ጌርና፣ ሰባት ይመልኡ ከም ዝኾኑ ጌርና ክንወስዶ ኣይግባእን እዩ። ግና ንሱ ክጽልየሉ እሞ ጎይታ ኸኣ መንፈስ ቅዱስ ክመልኦ ከም ዝኾነ እዩ ዝዛረብ ዘሎ ማለት እዩ። ስለዚ ብዛዕባ መንፈስ ቅዱስ ምምላእ ኣብ ዝሓለፈ ኣቐዲምና ተዛቲናሉ ኔርና ኢና። ኣብ ካልኣይ ምዕራፍ ግብሪ ሃዋርያት፣ ኣብ ሳልሳይ ምዕራፍ፣ ኣብ ራብዓይ ምዕራፍ ብዛዕባ ምልኣት መንፈስ ቅዱስ ኣጸቢቕና ተዛቲና ኣለና። ስለዚ ኣብዚ ሕጂ እውን እንሪኦ ቁሩብ ካብኡ ትንክፍ ከነብሎ ዝደሊ ብዛዕባ ብመንፈስ ቅዱስ ምምላእ ክልተ ግዜ፣ ክልተ ዓይነት ከም ዘሎ ኢና ጅምር ኣቢለ ገዲፈዮ ማለት እዩ። ሳውል በዓል ጠርሴስ ቅድሚኡ መንፈስ ቅዱስ ኣብኡ ዘይሰርሐ ኣይኮነን። ኣብቲ ናይ ደማስቆ መገዲ መእተዊ ክኸይድ ከሎ የሱስ ክርስቶስ ወዲ ኣምላኽ ብጸዳል ብርሃኑ ክግለጸሉ ከሎ ሽዑ መንፈስ ቅዱስ ስራሕ ጀሚሩ ኣሎ ኣብ ሳውል በዓል ጥርሴስ። እቲ ቀዳማይ ስራሕ ናይ መንፈስ ቅዱስ ንሳውል እንታይ ከም ዝገበረ ክንርኢ እንተ ደኣ ደሊና፣ ስራሕ መንፈስ ቅዱስ እንታይ ከም ዝኾነ ክንፈልጥ ኣለና ማለት እዩ። ስራሕ መንፈስ ቅዱስ ንሳውል እንታይ ገይርዎ? ብሓጢኣቱ ከም ዝረትዖ፣ ብሓጢኣት ከም ዝረትዕ፣ ጉይትነት የሱስ ክርስቶስ ከም ዘረጋገጸሉ መንፈስ ቅዱስ ህይወቱ ከም ዝለወጦ፣ ማለት ከም ብሓድሽ ከም ዝወለዶ፣ መንፈስ ቅዱስ ከም ብሓድሽ ክትውለድ ዝገብረካ ምስ ኣመንካ መንፈስ ቅዱስ እዩ። ሓጢኣትካ ካባኻ ክጸሪ የሱስ ክርስቶስ ምስ ኣመንካ፣ እቲ መስዋእቲ በጃነት ናይ የሱስ ክርስቶስ ኣብ ህይወትካ ኣፕላይ ዝገብሮ፣ ኣብ ህይወትካ ዝነጽጎ፣ ኣብ ህይወትካ ክውን ዝገብሮ መንፈስ ቅዱስ ከም ዝኾነ፣ ምድሓን ክፍጸም ከሎ ናይ መንፈስ ቅዱስ ስራሕ ኣብ ውሽጥና ከም ዝኸውን፣ ሙት ዝነበረ ምስ ኣምላኽ ተቋሪጹ ዝነበረ ርክብና መንፈስ ቅዱስ ንመንፈስና ከም ዘተንስኦ፣ ህያዋን ከም ዝገብረና፣ ካብ ሓጢኣትና ኩሉ መንፈስ ቅዱስ ብደም የሱስ ክርስቶስ ገይሩ ከም ዝሓጽበና እዩ እቲ ቃል ኣምላኽ ዝነግረና። ጉይትነት የሱስ ክርስቶስ ይገልጸልናን የረጋግጸልናን። ህይወት ናይ ጳውሎስ ክልወጥ ዝገበረ፣ ማለት ከም ብሓድሽ ዝወለዶ መንፈስ ቅዱስ ከም ዝኾነ፣ መንፈስ ቅዱስ ከም ዝወልድ ኣብ ወንጌል ዮሃንስ 3 ጥቕሲ 5፣ ቲቶስ 3 ጥቕሲ 5 ይነግረና እዩ። ኣብ ኣካል ክርስቶስ ዘጥምቐና ኸዓ መንፈስ ቅዱስ እዩ። ብመንፈስ ቅዱስ ኣብ ኣካል ክርስቶስ ኢና ንጥመቕ። መንፈስ ቅዱስ ኣብ ውሽጥና ኸዓ ይሓድር በታ ዝደሓናላ መዓልቲ ማለት እዩ። ስለዚ ኣብዚ ሕጂ ግና ሃናንያ ንሳውል መንፈስ ቅዱስ ክመልኣካ ናባኻ የሱስ ክርስቶስ ልኢኹኒ ኢሉ ክዛረቦ ክንርኢ ከለና፣ እቲ ምልኣት መንፈስ ቅዱስን፣ እቲ ምልኣት መንፈስ ቅዱስ መጀመርያ ናይ ውልድነት መንፈስ ትረኽበሉን ብድሕሪኡ ኸዓ ናይ መንፈስ ቅዱስ ምምላእ ተመክሮ ዘሎ ክንሕዞ ይደሊ። ኣብዚ ሕጂ ንሪኦ ሃናንያ ከም ብሓድሽ ንሳውል ክትርእን መንፈስ ቅዱስ ክመልኣካ ናባኻ ልኢኹኒ ኢሉ ክዛረቦ ከሎ ንርኢ። ብምንባር ኢድ ሃናንያ ኣብ ጳውሎስ መንፈስ ቅዱስ ከም ዝወረደ፣ እዚ ሃናንያ ዝዛረበሉ ዘሎ ምልኣት መንፈስ ቅዱስ ካብቲ ክድሕን ከሎ ዝነበረ ግብሪ መንፈስ ቅዱስ ዝተፈልየ ከም ዝኾነ ከነቕልበሉ ይደሊ። እዚ ዝፍጸመሉ ዘሎ ግብሪ ምልኣት መንፈስ ቅዱስ ንምድሓን ህይወት ሳውል ዘይኮነ፣ እንታይ ደኣ ንምግልጋል ኣምላኽ ዝኸውን ሓይልን ጸጋን ንምቕባል ከም ዝኾነ ንሓዞ። እዚ ተመክሮ ምልኣት መንፈስ ቅዱስ ኣብ ዝሓለፈ ትምህርትና ኣጸቢቕና ርኢናዮ ኣሎና። እቲ ናይ መጀመርያ ተመክሮ ምልኣት መንፈስ ቅዱስ ሓንሳእን ዘይደጋገምን ምልኣት መንፈስ ቅዱስ ከም ዝኾነ ንሓዞ። ክንድሕን ከለና ሓንሳእ ምስ ተወለድና ብመንፈስ መመሊስና ኣይንውለድን ኢና። እቲ መንፈስ ናይ ውልድነት መንፈስ ምስ ረኸብና፣ ውሉድ ኣምላኽ ምስ ኮንና፣ ካብ ሓጢኣትና ተሓጺብና፣ ንየሱስ ተቐቢልና፣ መንፈስ ቅዱስ ከም ብሓድሽ ምስ ወለደና፣ ካልኣይ ሳዕ፣ ሳልሳይ ሳዕ ዝግበር ነገር ኣይኮነን። እቲ ካልኣይ ተመክሮ ምልኣት መንፈስ ቅዱስ ግና ዝደጋገም ልምምድ ምልኣት መንፈስ ቅዱስ ከም ዝኾነ ኣብ መጽሓፍ ቅዱስ ንርኢ ኢና። ማለት ሓንሳእ ኣይኮንናን ንምላእ። ስለዚ ሳውል ብኢድ ሃናንያ መንፈስ ቅዱስ ዝተመልአ፣ ነቲ ዝተጸውዓሉ ዕላማ ንምፍጻም ዘኽእሎ ሓይልን ጸጋን ምእንቲ ክቕበል ምዃኑ ኣብዚ ካልኣይ ምልኣት ንሓዞ። ኣብ መጽሓፍ ቅዱስ ከነንብብ ከለና ኣብ ግብሪ ሃዋርያት እንድሕር ዘኪርኩሞ፣ መንፈስ ቅዱስ ኣብ ካልኣይ ምዕራፍ ኣብ ሃዋርያት ወረደ ይብለና። ጎይታናን መድሓኒናን የሱስ ክርስቶስ ካብ ላዕሊ ሓይሊ ክሳዕ እትቕበሉ ካብ የሩሳሌም ከይትወፁ ምስ በሎም፣ 10 መዓልቲ ምስ ተጸበዩ፣ ድንገት ኣብታ ተኣኪቦምላ ዝነበሩ መንፈስ ቅዱስ ብሓይሊ ከም ዝወረደ፣ እቲ ከም ብሓድሽ ምላዶምን እቲ ምልኣት ሓይሊ መንፈስ ቅዱስን ብሓደ ግዜ ብኣድራጋ ከም ተፈጸመ ኣብ ካልኣይ ምዕራፍ ግብሪ ሃዋርያት ርኢናዮ ማለት እዩ። ስለዚ እቲ ምላድ፣ ካልኣይ ምላድ እተጀመረ ድሕሪ መስቀል ከም ዝኾነ ንሓዞ። ድሕሪ መስቀል፣ ድሕሪ ጎይታና የሱስ ክርስቶስ ናይ ሓጢኣትና ዋጋ ከፊሉ ተዓዊቱ ንሰማይ ምስ ከደ እዩ ከም ብሓድሽ ምውላድ ዝተጀመረ ማለት እዩ። ቅድሚኡ ግና ከም ብሓድሽ ምውላድ ኣይነበረን። ሃዋርያት ከም ብሓድሽ መንፈሶም ዝተወልደ፣ የሱስ ክርስቶስ ምስ ዓረገ፣ እቲ ዓወት ተዓዊቱ፣ ካብ ኣቦ ኸዓ እቲ ተስፋ ምስ ተቐበለ፣ ነቲ ተስፋ ኸዓ ናብ ምድሪ ምስ ለኣኾ መንፈስ ቅዱስ ምስ መጸ፣ ንሃዋርያት ከም ብሓድሽ ዝወለዶም መንፈስ ቅዱስ ሽዑ እዩ። ሓይሊ ኸዓ ዘዕጠቖም ኣብ ምዕራፍ 2 ምዃኑ ርኢና ኣለና። ግና ምራድ መንፈስ ቅዱስ፣ ምልኣት መንፈስ ቅዱስ ኣብ ሃዋርያት ኣብ ካልኣይ ምዕራፍ ጥራይ ኣይኮንናን ንሪኦ። ኣብ ራብዓይ ምዕራፍ ከኣ ጴጥሮስን ዮሃንስን ካብ እስር ቤት ምስ ተፈትሑ፣ ሓቢሮም ምስቶም ኣሕዋት ክጽልዩ ከለዉ ድሕሪ ምፍትሖም፣ እግዚኣብሔር ኣምላኽና ናብ ምፍርርሆም ረአ። በቲ ስም ቅዱስ ወድኻ ድማ ምሕዋይ ሕሙማትን ተኣምራትን ትእምርትን ክኸውን ኢድካ ዘርግሕ። ንባሮትካ ኸኣ ነቲ ቃልካ ክነግሩ ክኽእሉ ትብዓት ሃቦም ኢሎም ምስ ጸለዩ፣ እንደገና ዳግማይ መንፈስ ቅዱስ ኣብታ ቦታ ከም ዝመጸ እሞ ከም ተመልኡ ከኣ ይነግረና። ካልኣይ ሳዕ ተመክሮ ንርኢ። ድሕሪኡ ጴጥሮስ፣ እቲ ናይ ካልኣይ ሳዕ ናይ ጴጥሮስ፣ ካልኣይ ሳዕ ናይ ሃዋርያት ሳልሳይ ሳዕ ንጴጥሮስ ከም ዝኾነ ርኢና ኣለና። እስጢፋኖስ ከምኡ ክልተ ሳዕ ሰለስተ ሳዕ ምልኣት መንፈስ ቅዱስ ከም ተመኮረ ርኢና ኣለና። ኣብ ኤፌሶን ምዕራፍ 5 ጥቕሲ 18፣ "ብወይኒ ኣይትስከሩ፣ እንታይ ደኣ ብመንፈስ ተመልኡ" ኢሉ ትእዛዝ ይእዝዝ። እዚ ምልኣት ናይ መንፈስ ቅዱስ ናይ ሓደ ግዜ ጉዳይ ዘይኮነ፣ ኣብ ጸጽባሕ ኩሉ ግዜ ብመንፈስ ቅዱስ ክንምላእ ከም ዘለና ዝምህርን ዝእዝዝን ከም ዝኾነ እቲ ቃል ነቕልበሉ። ስለዚ ኣብዚ እንሪኦ እምበኣር ሳውል እተመኮሮ ካልኣይ ግዜ ናይ መንፈስ ቅዱስ ምልኣት ከም ዝኾነ፣ እቲ ቀዳማይ ክድሕን ከሎ መንፈስ ቅዱስ ኣብ ህይወቱ ከም ዝሰርሐ፣ እቲ ቀዳማይ፣ እቲ ካልኣይ ከኣ ኢድ ኣንቢሩ ክጽልየሉ ከሎ ሃናንያ ከም ብሓድሽ ሓይሊ ከም ተቐበለ፣ መንፈስ ቅዱስ ከም ተመልአ ይነግረና ኣሎ። እዚ ንኹላህና እተዋህበ ተስፋ ስለ ዝኾነ ብመንፈስ ቅዱስ ክንምላእ ኣለና። ናይ ግድን ሓይሊ መንፈስ ቅዱስ እንተ ዘይተመሊእና፣ እቲ ጻዕርን እቲ ጉያን ሓያል እዩ። ብሓይሊ መንፈስ ቅዱስን ብጸጋ ኣምላኽን ኢና ንወጾ። ኣብ ዕብራውያን ምዕራፍ 10፣ ምዕራፍ 4 ጥቕሲ 12 ብዛዕባ ኣብ ቅድሚ እግዚኣብሔር ኩሉ ግዜ ክንመጽእ፣ ኣብ ግዜ ፈተናና ነቲ ፈተናና ጼርና ክንሓልፎ፣ ስዒርና ክንሓልፍ ዘኽእለና ጸጋ ክንቅበልሲ፣ ኩሉ ግዜ ኣብ ዝፋን ጸጋ እናተቐበልና ጸጋ ክንምላእ፣ ጸጋ መንፈስ ቅዱስ ክንምላእ፣ ሓይሊ መንፈስ ቅዱስ ክንምላእ መዓልታዊ ከም ዘለና እቲ ቃል ኣምላኽ ይነግረና። ስለዚ ክንምላእ ድማ እቲ ዝሕግዘና ነገር እንታይ እንተኢልና፣ ጸሎት። ብጸሎት ኣብ ቅድሚ ኣምላኽ ኩሉ ግዜ ክንቀርብ ክንክእል ኣለና። ዝለመነ ኩሉ ይቕበል፣ ዝደለየ ኩሉ ኸኣ ይረክብ ኢሉና። ዘይለመነ ኣይቅበልን እዩ። ስለ ዘይለመንኩም የብልኩምን። ጎይታናን መድሓኒናን የሱስ ክርስቶስ ብዛዕባ ብመንፈስ ቅዱስ ምምላእ ክዛረብ ከሎ፣ ሰብሲ፣ ውሉድሲ ንወላዲኡ እንጌራ ሃበኒ እንተበሎስ እምኒ ዝህቦስ መን እዩ? ወይ ዓሳ ሃበኒ እንተበሎ ተመን ዝህቦ መን እዩ? ወይ እንቋቑሖ ሃበኒ እንተበሎ እንቅርዕቢት ዝህቦ መን እዩ? ንስኻትኩም ክፉኣት ክንስኹም ንደቅኹም ጽቡቕ ምግባር ካብ ፈለጥኩም፣ እቲ ሰማያዊ ኣቦኹም ነቶም ዝልምንዎስ ክንደይ መንፈሱ ኣብዚሑ ዘይህቦም እዩ ዝብለና። ስለዚ ክንልምን ከለና ሓይሊ እግዚኣብሔር ኣባና ይመጽእ። ክንልምን ክንጽሊ ከለና መንፈስ ቅዱስ ኣብ ልዕልና፣ ብመንፈስ ቅዱስ ንምላእ። እንተ ዘይጸለና ግና ሓይሊ መንፈስ ቅዱስ ኣባና የለን ማለት እዩ። ድኹማት ንኸውን ማለት እዩ። ሓያላትን ብርቱዓትን ኮይንና ነቲ ዝገጥመና እናሰዓርናዮ፣ ነቲ ዝገጥመና ፈተና እናረገጽናዮ ክንከይድ ብሓይሊ ስጋ ስለ ዘይከኣል፣ ሓይሊ መንፈስ ቅዱስ ኣብ ህይወትና ክህሉ ኩሉ ግዜ ኣብቲ ህላውነት ኣምላኽ፣ ኣብ ክብሪ ኣምላኽ ክንኣቱ፣ ካብቲ ናቱ ክንምቀል፣ ካብ መንፈሱ ክንምቀል፣ መንፈሱ ክንመልእ የድልየና እዩ ማለት እዩ። ስለዚ ከምኡ ስለ ዘድልዮ ሃዋርያ ጳውሎስ ነቲ ዝመጽእ ዘሎ ጉዕዝኡ ሓይሊ ክቕበል፣ ሓይሊ መንፈስ ቅዱስ ክምላእ ስለ ዘለዎ እዩ ሃናንያ መጺኡ ሕጂ ኢዱ ኣንቢሩ ክጽልየሉ ከሎ እሞ መንፈስ ቅዱስ ከኣ ክምላእ ከሎ ኢና ንሳውል ንርኢ። ነቕልበሉ። ንሳውል በዓል ጠርሴስ ጎይታ ባዕሉ እዩ ተራኺብዎ መጀመርያ እምበር ማእከላይ ዝኾነ ሰብ ኣይነበረን። ሃዋርያዊ ጻውዒቱ ካብቶም ብቕድሚኡ ዝጸንሑ ምሩእያት ሃዋርያት ኣይተቐበሎን። ካብቶም ሃዋርያት እቲ ገንሸል ሃዋርያዊ ጻውዒቱ ብፍሉይ ከምቶም ሃዋርያት ቀዳሞት ሃዋርያዊ ጻውዒቱ ብፍሉይ መገዲ ብቐጥታ እዩ ካብ ጎይታ ተቐቢልዎ። ስለዚ ካብቶም ሃዋርያት እቲ ገንሸል ተባሂሎም ዝጽውዑ ብገለ ከም ዘይጎድል፣ ሓደ ካብቶም ሰረቲ መሰረት እምነት ክርስትና ከም ዝኾነ ሳውል ጳውሎስ ንሓዞ። ባዕሉ ብዛዕባ ሃዋርያዊ ጻውዒቱ ንምስራት ቤተ ክርስቲያን ከም ዝኾነ ክዛረብ ከሎ፣ ኣብ ቀዳማይ ቆሮንጦስ ሳልሳይ ምዕራፍ ካብ ጥቕሲ 10፣ ብዘይ እቲ ስሩት መሰረት ንሱ ኸኣ የሱስ ክርስቶስ፣ ካልእ መሰረት ሓደ እኳ ክስርት ዝኽእል የልቦን። እሞ ኣነ ከምቲ እተዋህበኒ ጸጋ ሰራቲ ሃዋርያ እየ ኢሉ። ከምቲ እተዋህበኒ ጸጋ፣ ጸጋ ኣምላኽ ብልሓተኛ ሃናጺ ኮይነ ነቲ መሰረት ሰረትኩ። ሓደ ካልእ ከኣ ኣብ ልዕሊኡ ይሃንጽ። ነፍሲ ወከፍ እውን ከመይ ገይሩ ከም ዝሃንጽ ይጠንቀቕ ኢሉ ባዕሉ ሃዋርያ ጳውሎስ ጻውዒት ሃዋርያነቱ ካብ ኣምላኽ ከም ተቐበሎ፣ እቲ ጻውዒት ሃዋርያነቱ ኸኣ ንምስራት መሰረት ቤተ ክርስቲያን ንምንባር ከም እተጸውዐ ኢና ንርኢ። ስለዚ ሃዋርያት እንብሎም ኣብ ክልተ እዮም ዝኽፈሉ። እቶም ሓደ ሃዋርያት ኣብ ኤፌሶን ምዕራፍ 2 ጥቕሲ 19፣ ንስኻትኩም ኣብቲ ባዕሉ ርእሲ ማእዝኑ ዝኾነ መሰረት ነቢያትን ሃዋርያትን እተነደቕኩም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበር ኣጋይሽን መጻእተኛታትን ኣይኮንኩምን። ንስኻትኩም ኣብቲ ባዕሉ ርእሲ ማእዝኑ ዝኾነ መሰረት ሃዋርያትን ነቢያትን እብለና። ስለዚ ቤተ ክርስቲያን ኣብ ምንታይ እያ ተሰሪታ? ኣብ መሰረት ሃዋርያትን ነቢያትን። ስለዚ እቶም ሃዋርያትን ነቢያትን ዝበሃሉ ሰረቲ እንብሎም ሓደ ጳውሎስ እዩ። እቶም 12 ሃዋርያት፣ ሃዋርያት ገንሸል ተባሂሎም ዝጽውዑ ኸኣ ሰረቲ ናይ ቤተ ክርስቲያን ምዃኖም እዩ ዝነግረና። ብዘይካዚኦም ካልእ ሰራቲ ሃዋርያ ዝበሃል የለን። ብቐዳማይ ዝስርዑ እዚኦም እዮም። ከምኦም ዝኣመሰለ ብድሕሪኦም ዝለዓል ከኣ የለን። ካልእ መሰረት ዝስርት የለን። ሃዋርያ ጳውሎስ ጥራዩ ሰራቲ ክኸውን ጎይታ ባዕሉ ፒክ ገይርዎ፣ ንጴጥሮስ ፒክ ገይርዎ፣ ንያዕቆብ፣ ንዮሃንስ፣ ነቶም ዝጸውዖም ሃዋርያት ጎይታ ባዕሉ ዝጸውዖም፣ ንሳቶም ሰረቲ መሰረት እምነት ክርስትና እዮም። ብድሕሪኦም መሰረት እምነት ክርስትና ክስርት ማንዴት ዝተዋህቦ፣ ሃዋርያዊ ጽዋዓት ዝተዋህቦ ዋላ ሓደ የለን። ብድሕሪኡ ግና እንተርኢና ብዙሓት ሃዋርያት ነይሮም። ባርናባስ ሃዋርያ እዩ ነይሩ፣ ጢሞቴዎስ ሃዋርያ እዩ ነይሩ፣ ቲቶስ ሃዋርያ እዩ ነይሩ። እንተጸብጺብ ናብ ሓድሽ ኪዳን ብዘይካ እዞም ዝበልናዮም ሰረቲ 21 ሃዋርያት ክንጽብጽብ ንኽእል ኢና። እዞም ሃዋርያት እዚኣቶም ግና ሰረቲ ዘይኮኑ ሃነጽቲ ሃዋርያት ተባሂሎም ይጽውዑ። ሕጂ ኣብዚ ዘመን እዚ ሃዋርያት ክህልዉ ክእሉ ድዮም ንዝብል ሕቶ እወ እዩ ትመልሱ ማለት እዩ። ኣለዉ ሃዋርያት። ብኸመይ መልክዖም ግን ዘለዉ? ብሰረቲ መልክዕ ክህልዉ ኣይክእሉን እዮም። ብሃነጽቲ መልክዕ ግና ኣለዉ። እቲ ሃዋርያ ዝገብሮም መለክዕታት ከዓ ከምቲ ኣብ መጽሓፍ ቅዱስ ተጻሒፉ ዘሎ ኣብኡ ተጻሒፉልና ኣሎ ማለት እዩ። ስለዚ ሃዋርያ ጳውሎስ ብኢድ ሰብ ዘይረኸቦ ጻውዒት፣ ሃዋርያዊ ጻውዒት ከም ዝነበሮ እቲ ቃል ኣምላኽ ይነግረና። ኣብ ዝሓለፈ ርኢናዮ ነርና፣ ኣብ ገላትያ ምዕራፍ 1 ጥቕሲ 1፣ ጳውሎስ ሃዋርያ የሱስ ክርስቶስ እቲ ካብ ምዉታት ዘተንስኦ እግዚኣብሔር ኣቦን፣ ካብ ምዉታት ዘተንስኦ እግዚኣብሔር ኣቦን እምበር ካብ ሰብ ወይስ ብሰብ ዘይኮነ ኢሉ ብዛዕባ ርእሱ ካብ ሰብ ዘይተቐበሎ ከም ዝኾነ ይነግር። ኣብ ታሽዓይ ምዕራፍ ቀዳማይ ቆሮንጦስ ኣይሓራ እንዴ፣ ኣይሃዋርያ እንዴ፣ ንጎይታና የሱስ ክርስቶስ ኣይረኤኽዎ እንዴ፣ ንስኻትኩም ብጎይታ ኣይዕየዩን ዲኹም ኢሉ ይዛረብ። ኣብ ካልኣይ ቆሮንጦስ ምዕራፍ 11 ጥቕሲ 5 ኸዓ ኣነ ካብቶም ኣዝዮም ብሉጻት ሃዋርያት ብሓንቲ እኳ ዝሓምቕ ኣይመስለንን ኢሉ ማዕረ እቶም ቀዳሞት ሃዋርያት ከም ዝኾነ መስኪሩ ኣሎ። ኣብ ምዕራፍ 1 ገላትያ ጥቕሲ 15 ኸዓ እቲ ካብ ከርሲ ኣደይ ጀሚሩ ዝፈለየኒ ብጸጋውን ዝጸውዓኒ ኣምላኽ ግና ኣነ ኣብ ኣህዛብ ወንጌል ክሰብኽ ኢሉ ንወዱ ኣባይ ክገልጾ ምስ ፈተወ ሽዑ ብኡ ንብኡ ምስ ስጋን ደምን ከይተማኸርኩ፣ ናብቶም ቅድመይ ዝነበሩ ሃዋርያት ናብ የሩሳሌም እኳ ከይከድኩ፣ ኣብ ምድሪ ዓረብ ከድኩ እሞ፣ ከም ብሓድሽ ከኣ ናብ ደማስቆ ተመለስኩ ኢሉ። እቲ ጻውዒቱ ሰማያዊ ጽዋዓ፣ ፍሉይ ጽዋዓ ንኣህዛብ ሃዋርያ ክኸውን ባዕሉ ጎይታ ፒክ ዝገበሮ ዝመረጾ ከም ዝኾነ፣ ሰራቲ ሃዋርያ ከም ዝኾነ ንርኢ። ምልስ ኢልና ኣብዚ ናይ መንፈስ ቅዱስ ምምላእ ክንዛረበሉ ዝጸናሕና፣ መንፈስ ቅዱስ ንሳውል ክልውጦ ከሎ ክልተ ዓበይቲ ነገራት እዩ ገይሩ። ኣብ ህይወትና እውን ከምኡ እዩ ዝገብር መንፈስ ቅዱስ ምስ መጸ። እቲ ኣብ ሳውል ዝገበሮ መንፈስ ቅዱስ እንታይ ከም ዝኾነ፣ ቀዳማይ ነቲ ተፈጥራዊ ውህበቱ ኣጽሪዎ፣ ቀዲስዎ። ነቲ ተፈጥራዊ ውህበቱ ኣጽሪዎ፣ ቀዲስዎ። ሳውል ቅድሚ ምልዋጡ ካብ ኣምላኽ ዝተዋህቦ ተፈጥራዊ ውህበታት ነይርዎ እዩ። ናይ ምምራሕ ውህበት ነይርዎ። ብርቱዕ ቅንኣት ናይ ሃይማኖት ነይርዎ። ትብዓት ነይርዎ፣ ተባዕ እዩ ነይሩ። ክእለቱን ግዜኡን ብግቡእ ናይ ምጥቃም ክእለት ነይርዎ። ብዝሓዞ ጉዱስ ሰብ እዩ ነይሩ ጳውሎስ። ቲንከር እዩ ነይሩ። ዝምርምር ዝሓስብ ሰብ እዩ ነይሩ። ሓሳቡ ድማ ኣጸቢቑ ክገልጽ ዝኽእል ንፉዕ ተዛራቢ እዩ ነይሩ። ዝተፈላለየ ኳሊቲ ነይርዎ እዩ ቅድሚ ኣብ ጎይታ ምምፁ። ስለዚ ነዚ ተፈጥራዊ ጽቡቕ ባህርዩ መንፈስ ቅዱስ ኣጽሪዎን ቀዲስዎን ንኽብሩ ከዓ ተጠቒሙሉ። ስለዚ እግዚኣብሔር ክልውጠና ከሎ መንነትና ኣይቅይሮን እዩ ማለት እዩ። እቲ ተፈጥራዊ ውህበትና ኣይቅይሮን እዩ። ነቲ ተፈጥራዊ ውህበትና ሪፋይን እዩ ዝገብሮ፣ የጽርዮ፣ ብመንፈስ ቅዱስ የጽርዮ። ንርኽሰት ዝተሰለፈ ዝነበረ ውህበትና፣ ንርኽሰት ተሰሊፉ ዝነበረ ቅንኣትና፣ ንርኽሰት ተሰሊፉ ዝነበረ ክእለትናን ሓይልናን የጽርዮ፣ ይልውጦ፣ ንናቱ ክብሪ ክጥቀመሉ ይጅምር። እቲ ካልኣይ መንፈስ ቅዱስ ኣብ ህይወት ሳውል ዝገበሮ ድማ ንኣምላኽ ዘየኽብር ባህሪ ድማ ኣርሒቑ ብፍረ መንፈስ ቅዱስ ዝኾነ ባህርያት መሊእዎ። ዝነበሮ ጭከናን ጽልእን ኣወጊዱ ብዘገርም ፍቕርን ርሕራሔን መሊእዎ። ጨካን ንምቕታል ድሕር ዘይብል ዝነበረ፣ ዳሕራይ ግን ከነንብብ ከለና ህይወቱ ሃዋርያ ጳውሎስ ኣብቲ ዝጸሓፎ መልእኽትታቱ እንተርኢና ኣጋፔ ዝኾነ ፍቕሪ፣ ስለቶም ዘገልግሎም ህይወቱ ከሕልፍ ድልው ዝኾነ፣ ነቶም ዘገልግሎም ከኣ ልክዕ ከም ኣደ ከም ኣቦ ኮይኑ የገልግሎም ከም ዝነበረ ኣብቲ ጽሑፋቱ ኣብ ተሰሎንቄ፣ "ኣነ ማእከልኩም ክነብር ከለኹሲ ከምቲ ኣደ ንዘጥቡ ውላዳ እትሓቁፍ ከምኡ ከመይ ገይረ ከም ተኻነኸንኩኹም፣ ከምቲ ኣቦ ንውላዱ ዘፋጽኖ ከመይ ገይረ ከም ዘፋጸንኩኹም ትፈልጡ ኢኹም። ካባኻትኩም ካብ ሓደ ክኸብደልኩም ኣይደለኹን፣ ንዓይ ይጸግመኒ" እናበለስ በጅኦም ይሓልፍ ከም ዝነበረ ኢና ንሪኦ። ቅድሚኡ ግና ጨካን ከም ዝነበረ፣ ዘይርሕሩሕ ከም ዝነበረ፣ ንስጢፋኖስ እውን ክቕተል ከሎ ኣብኡ ከም ዝነበረ፣ ጽልኢ ዝተመልአ ሰብኣይ ከም ዝነበረ ኢና ንርኢ። መንፈስ ቅዱስ ክልውጦ ከሎ ግና ነዚ ነገራት እዚ ኣብ ውሽጡ ዝነበረ ናይ ጽልእን ናይ ጭካነን ነገር ካብ ህይወቱ ቀንጢጡ ፍቕርን ርሕራሕን መሊእዎ። ዘይዓርፍ እዩ ነይሩ፣ ሬስትለስ እዩ ነይሩ። ድሕር ዘይብል፣ ደፋር፣ ነግራም፣ ቁጡዕ። እቲ ባህሪኡ ከም ዝኣመሰለ ኩሉ ቀንጢጡ ድማ ኣብ ክንዲ ዝኩሉ ክፉእ እንታይ መሊእዎ? ሰላም ዝወረሶ ሰላማዊ ሰብ ገይሩ። ዘይህዱእ ወይ ዘይዕጉስ ባህሪኡ ቀንጢጡ ህዱእን ዕጉስን ትሑትን ሃምብል ዝኾነ ሰብ ገይርዎ። ከምዚ ገይሩ ክልውጥ ዝኽእል ብዘይካ ሓደ ኣምላኽ፣ ብዘይካ ሓደ ጎይታ ካልእ ዋላ ሓደ የሎን። ህይወትና ክልውጦ ዝኽእል፣ ባህርያትና ክቕይሮ ዝኽእል ኣምላኽ ጥራሕ እዩ። ሰባት ክልውጡ ንሰባት እንተፀዓሩ ክልውጥዎም ኣይክእሉን እዮም፣ ኣይከኣልን እዩ። ሰብኣይ ንሰበይቱ ክልውጣ፣ ሰበይቲ ንሰብኣያ ክትልውጦ፣ ወለዲ ንደቆም ክልውጥዎም ብፍጹም ኣይከኣልን እዩ። ሓያል መንፈስ ቅዱስ ኢንተርቪን ክገብር ከሎ፣ ጣልቃ ክኣቱ ከሎ መንፈስ ቅዱስ፣ መንፈስ ቅዱስ ክመጽእ ከሎ ግና ነቲ ዘየኽብር ኣብ ህይወት ሰብ ዘሎ ኣይከኣልን ዝበሃል ኩሉ ግሒጡ እዩ ዘውፅኦ። ብፍረ መንፈስ ቅዱስ ከዓ ነቲ ህይወትካ ይመልኦ። ኣብ ክንዲ ጽልኢ ፍቕሪ፣ ኣብ ክንዲ ህውከትን ዕግርግርን ሰላም፣ ኣብ ክንዲ ዘይምቕሳን ቅሳነት ይመልኣካ። ኣብ ክንዲ ትዕቢት ትሕትና መልኣካ፣ ሃምብል ገብረካ። መንፈስ ቅዱስ ይልውጠካ። ስለዚ ጳውሎስ ብዛዕባ ህይወቱ ከመይ ከም ተለወጠ፣ ኣብ ህይወቱ ተመኮሮ ተመክሮ ነቶም ኣብ ቆሮንጦስ ዝነበሩ ቅዱሳን ክጽሕፈሎም ከሎ ኣብቲ መልእኽቱ ኣብ ካልኣይ ቆሮንጦስ ምዕራፍ 3 ጥቕሲ 18 ከምዚ ኢልዎም፣ ልክዕ እቲ ጸዳል ብርሃን ፊት ንፊት ምስ ረኣዮ ህይወቱ ተለዊጡ፣ ባህሪኡ ተለዊጡ፣ ኩነታቱ ተለዊጡ። ምስ ጎይታ ፊት ንፊት ተራኺብካስ ሓደ ዓይነት ኮይንካ ክትምለስ ኣይትኽእልን ኢኻ። You can't። ምስኡ ተራኺብካ ህይወትካ ትራንስፎርም እዩ ዝገብሮ፣ ይቕይሮ እዩ። ናይ ያዕቆብ እስራኤል ታሪክ ክንርኢ ከለና ካብ ያዕቆብ ናብ እስራኤል ሽሙ እተቐየረሉ መዓልቲ መዓስ ምዃኑ ንፈልጥ ዶ? ምስ እግዚኣብሔር ፊት ንፊት ምስ ተራኸበ እዩ። ሙሉእ ለይቲ ክቃለስ ምስ ሓደረ እዩ። ኣብኡ ሽዑ ንእግዚኣብሔር ግደፈኒ ከይባረኽካኒ፣ ከይባረኽካኒ፣ ከይለወጥካኒ፣ ነገረይ ከይቀየርካ ኣይዓድገካን። ክትቅይረኒ ኣለካ። መን ኢኻ ሽምካ? ያዕቆብ። ድሕሪ ደጊም ያዕቆብ ኣይትበሃልን ኢኻ። እስራኤል ክኸውን እዩ ሽምካ ኢሉ። ታሪኹ ተለዊጡ፣ ህይወቱ ተለዊጡ፣ ኣካይድኡ ተለዊጡ፣ መገዱ ተለዊጡ፣ ኣተሓሳስብኡ ተለዊጡ። እግዚኣብሔር ብመንፈሱ ግዝረት ልቢ ይገብር እዩ፣ ይገዝረካ። ዘየኽብር ዘበለ ዕልቦታት ኣብ ህይወትካ ዘሎ ይቆርጾ፣ የጽርየካ። ነቲ ጉንዲ ወይኒ ዘጽርዮ ወዲ ኣምላኽ የሱስ ክርስቶስ እዩ። ነቲ ፍረ ዘይፈሪ ዘበለ እንታይ ክገብሮ እየ? ምእንቲ ብዙሕ ክፈርስ ከጽርዮ እየ፣ የጽርየካ። ነቲ ንኣምላኽ ዘይከውን ነገር ዘይተቐደሰ ብህይወትካ ዘሎ በዝን በትን ዝኣተወ ኣብቲ ውሽጥኻ ናብ ጎይታ ምስ መጻእካ ግና ትራንስፎርም ይገብረካ። እቲ ዘይተቐደሰ ካባኻ የውፅኦ፣ እቲ ንኣምላኽ ዘይኮነ ካባኻ የውፅኦ። ስለዚ ሃዋርያ ጳውሎስ ክዛረብ ከሎ ድሓር ህይወቱ ከመይ ትራንስፎርም ከም ዝኾነ ከም ተለወጠ ክዛረብ ከሎ ነቶም ቅዱሳን ቆሮንቶስ ክጽሕፈሎም ከሎ ንሕና ኩልና ግና ብቑሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮስ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያ የሱስ ክርስቶስ ንልወጥ። ልክዕ ክንሪኦ ከለና እቲ ብርሃን ናይ ክርስቶስ ኢሉ መንፈስ ቅዱስ ከዓ ውሽጥና ትራንስፎርሜሽን ይሰርሕ። ከም ካብ መንፈሱ እንታይ ይገብረና? ይልውጠና ኢሉ ትራንስፎርም ይገብረልና። ካብ ሓደ ክብሪ ናብ ካልእ ክብሪ፣ ካብ ሓደ ጸጋ ናብ ካልእ ጸጋ፣ ናብ ዝለዓበለ፣ ካብ ሓደ ቅድስና ናብ ዝዓበየ ቅድስና፣ ካብ ሓደ ፍረ ናብ ሓደ ፍረ ናብ ካልእ ዘስግረና ናብ ምስሊ ኣርኣያ ወዱ ይልውጠና። ንክርስቶስ ንመስል፣ ብፍቕርና ንክርስቶስ ንመስል፣ ብዘረባና ንክርስቶስ ንመስል፣ ብሓሳብና ንክርስቶስ ንመስል፣ ብኻይዳና ኩሉ ንክርስቶስ እናመሰልና ፍረ መንፈስ ቅዱስ ህይወትና እናመልአ እዩ ዝኸይድ። ስለዚ መንፈስ ቅዱስ ምስ መጸ ኣብ ጳውሎስ እቲ ብርሃን ክርስቶስ ምስ ተገለጸሉ ክልተ ነገር ገይሩ፣ ነቲ ዝነበሮ ጽቡቕ ሪፋይን ገይርዎ፣ ነቲ ዝነበሮ ኩሉ ንኣምላኽ ዘየኽብርካ ኣርሒቑሉ፣ ካልእ ሰብ ገይርዎ። ስለዚ ሓይሊ መንፈስ ቅዱስ ይልወጥ እዩ። ኣብ ህይወትና ጣልቃ ዶ ይእቶ መንፈስ ቅዱስ? ኣሜን ይእቶ። ኣብ ህይወትካ ይእቶ ጣልቃ መንፈስ ቅዱስ። በህይወቴ ጣልቃ የገባ፣ ጣልቃ እናኣተወ ኣብቲ ውሽጥኻ፣ ኣብቲ መንገድኻ፣ ኣብቲ ሓሳብካ ጣልቃ እናኣተወ ህይወትካ ይለውጥ፣ ህይወትና ይለውጥ። ሓንሳ ሓንሳ ህይወትካ የድክመካ እዩ። ሓደ ዓይነት ሩቲን ክትነብር ከለኻ ትደክም ኢኻ። ብሓይልኻ ከም ዘይትገብሮ ከዓ ይርዳእካ እዩ። ዕንክሊል እዩ ትኸይድ፣ ዕንክሊል ልክዕ ከምቲ ሰሎሞን ዝበሎ እዩ። ናይ ዓለም ነገር ዝኹሉ እንታይ እዩ? እቲ ዝነበረ እዩ ዝህሉ፣ እቲ ዝነበረ እቲ ዝሃለወ ከዓ ይህሉ። ትኸይድ ትኸይድ፣ ኩሉ ደድሕሪ ንፋስ ከም ምጉያ እዩ። ናይ ከንቱ ከንቱነት እዩ ኢሉ። ትኸይድ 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 ትኸይድ፣ ሚኒንግ እውን ትስእነሉ፣ ትርጉም እውን ትስእነሉ ህይወት። መንፈስ ቅዱስ ጣልቃ ክኣቱ ከሎ ግን ህይወት ካልእ እዩ ዝኸውን ማለት እዩ። ህይወት ይጥዕም፣ ህይወት ይልወጥ። ጎይታ ክኣቱ ከሎ፣ ጣልቃ ክኣቱ ከሎ፣ ይእቶ ጣልቃ፣ ይእቶ። ኩሉ ግዜ ንበሎ፣ እቶ እስኻ፣ እቶ፣ እቶ፣ እቶ። ፐርሚሽን ናተይ እውን ኣይትሕተት፣ እቶ። You are always welcome። መንፈስ ቅዱስ ኩሉ ግዜ ንዓ፣ ንዓ፣ you are welcome። ኣይትምጻእ ዝብለሉ የብለይን። ምጻእ ይደልየካ እየ። እቶ ህይወተይ ለውጦ። ህይወትና ኸዓ ይልውጦ እዩ ጎይታ። ይልውጥ እዩ። ተመኮርናዮ ነገራት ብዙሕ ኣሎ። ክብሪ ንኣምላኽ ይኹን። ስለዚ ሃዋርያ ጳውሎስ ክልተ ነገራት መንፈስ ቅዱስ ኣብ ህይወቱ ከም ዝገበረ ንርኢ። ብድሕሪኡ ድማ ሃዋርያ ጳውሎስ ብመንፈስ ቅዱስ ምስ ተመልአ ቅራፍ ካብ ዓይኑ ምስ ወደቐ ናብ ሕብረት ቅዱሳን እዩ ተጸንቢሩ። ናብ ሕብረት ቅዱሳን ተጸንቢሩ። ግብረ ሃዋርያት 9 ካብ 18 እንድሕር ጀሚርና ርኢናዮ። ብኡ ብኡ ኸዓ ካብ ኣዒንቱ ከም ቅራፍ ዝበለ ወደቐ እሞ ረኣየ። ተንሲኡ ኸዓ ተጠምቀ። ምግቢ ምስ ተመገበ ድማ በርትዐ። ድሕሪኡ እንታይ ይብል? ሳውል ከኣ ምስቶም ኣብ ደማስቆ ዘለዉ ደቀ መዛሙርቲ ሓያሎ መዓልቲ ተቐመጠ። ምስቶም ደቀ መዛሙርቲ ተጸንቢሩ። ኣብ ግብረ ሃዋርያት እውን ክነግረና ከሎ ብ 22 ጥቕሲ 16፣ "ሕጂ ኸ ንምንታይ ትድንጊ? ተንሲእካ ተጠመቕ፣ ስም ጎይታ ጸዊዕካ እውን ካብ ኩሉ ሓጢኣትካ ተሓጸብ" ከም ዝበሎ ሃናንያ ይነግረና። ሃናንያ ንሳውል ኢዱ ኣንቢሩ ምስ ጸለየሉ፣ ብኡ ንብኡ ካብ ኣዒንቱ ቅራፍ ዝመስል እዩ ወዲቑ። ዝገርም እዩ። እቲ ምዕዋር ናይ ጳውሎስ ኣብ 22 ክምስክር ከሎ ጳውሎስ እንታይ ኢሉ? "ካብቲ ብርሃን፣ ብርታዐ ብርሃን ተላዕለሲ ዓወርኩ" እዩ ዝብል። ብርሃን ይዕውር እዩ። እቲ ብርሃን ዝረኣዮ ናይ የሱስ ክርስቶስ ናይ ክብሪ ብርሃን ዘደንቕ ብርሃን እዩ። ዕውር ዝገበሮ ብርሃን እዩ። ስለዚ ነቲ ብርሃን ምስ ረኣኽዎ ክምስክር ከሎ ኣብ ቅድሚ ንጉስ ኣግሪጳ ተኸሲሱ ክምስክር ከሎ ኢሉ ብርሃን ርአ ኢሉ። እቲ ብርሃን ከዓ ዓይንተይ ዓዊርኒ፣ ዓዊረ። ነዛ ኣዒንቱ ዓዊሩ ነይሩ ብተኣምራት። ነገር ግን እንታይ ከም ዝኾነ፣ እንታይ ከም ተፈጥረ ኣብቲ ዓይኑ ኣይንፈልጥን። እግዚኣብሔር መንፈስ ቅዱስ መጺኡ ግን ኣዒንቱ ሪስቶር ገይርዎ፣ ናብቲ ንቡር መሊስዎ። ድሕሪኡ ኣዒንቱ ምስ ቅራፍ ዝበለ ምስ ወደቐ ረኣየ፣ ተንሲኡ እውን ተጠምቀ ይብለና። ድሕሪኡ ኸዓ ምስቶም ኣብቲ ደማስቆ ዝነበሩ ኣሕዋት ከም ተጸንበረ ይነግረና። ድሕሪ እዚ ድማ ተንሲኡ ተጠምቀ፣ ምስቶም ኣብ ደማስቆ ዝነበሩ ደቂ መዛሙርቲ ድማ ተጸንበረ። እዚ ብምግባሩ ድማ ምስቶም ኣብ ደማስቆ ዝነብሩ ኣሕዋት ሕብረት ከም ዘለዎ ብጋህዲ ዘርኢ እዩ። ብኡ ንብኡ ነቶም ዝጸልኦምን ዘሳድዶምን ዝነበረ ቅዱሳን ሓዎምን ብጻዮምን ኮነ። እንቶም ጸልኦም ዝቐትሎም ዝነበረ ሕጂ ግን እንታይ ኮይኑ? ከመይ ተሰሚዕዎ ኸውን? ከጥፍኣኩም እኮ እየ ሓሲበ ነይረ። ኣሕዋተይ፣ ኣካለይ፣ ክቐትለኩም እኮ እየ መጽየ ነይረ። ንስኹም ንዓኹም ክቐትለኩም ኢለ መጽየ ነይረ። ከመይ እየ ተጋግየ ነይረ? ኣሕዋተይ ኢኹም። ኣሕዋቶም ኮነ። ነቶም ቅድም ኣዕሩኽቱን ብጾቱን ዝነበሩ ድማ ጸላዮም ኮነ። ፈታዊ ኣምላኽ ክትከውን ከለኻ ጸላኢ ዓለም እዩ። ፈታዊ ዓለም ክትከውን ከለኻ ጸላኢ ኣምላኽ ኢኻ። ኣውቶማቲካሊ ንኽልቲኡ ክትፈትዎ ኣይትኽእልን ኢኻ። ንኽልቲኡ ኢኻ ክትጸልኦ ኣይትኽእልን ኢኻ። ኣብ ማእኸል ዝበሃል የለ። ዘገርም፣ ብዙሕ መዓልቲ ምስ ሓለፈ ድማ ኣይሁድ ክቐትልዎ ሓቢሮም ተማኸሩ። እቶም ኣዕሩኽቱ። ሳውል ንመጀመርያ ግዜ ሕብረት ኣመንቲ ከስተማቕሮ ጀመረ። ምግቢ ምስ ተመገበ ድማ በርትዐ። ሳውል ከኣ ምስቶም ኣብ ደማስቆ ዘለዉ ደቂ መዛሙርቲ ሓያሎ መዓልቲ ተቐመጠ። እቶም ኣብ ደማስቆ ዝነበሩ ኣመንቲ ብለውጢ ሳውል እናተገረሙ፣ ብስራሕ ኣምላኽ እናተደነቑ፣ ንኣምላኽ እናመስገኑ፣ ብሓባር ምስ ሳውል እንጌራ እናቆረሱ ክሕጎሱ እዮም ጀሚሮም። ወይ ስራሕ ኣምላኽ እናበሉ ንሳውል እናረኣይዎ ተኣምራት ኣምላኽ ይርእዩ። እግሩ ሓጽብዎ፣ ምሳሕ ኣቕርብሉ። ኣታ እዚ ኣምላኽሲ እንታይ ተኣምራት እዩ ገይሩ? ነዚ ነግራም ሰብ ዝቐይርዎ፣ ነዚ ዝሳዳድ ሰብ፣ ነዚ ቀታሊ ሰብ፣ ስልጣን ዘለዎ ሰብ፣ ፈላጥ ሰብ ለዊጥዎ፣ ኣብ ማእከልና ገይርዎ። ወእግዚኣብሔር ክብርን ስምካ እዮም ዝብሉ ነይሮም። እቲ በታ ሰዓት እቲኣ ዝኾነ ሓጎስን ምስጋናን ክንግምቶ ንኽእል ኣይመስለንን። እቶም ኣሕዋት በቲ ኣምላኽ ኣብ ሳውል በዓል ጠርሴስ ዝገበሮ ለውጢ ህይወት ብዓብ ሓጎስን ባህታን ንኣምላኽ ከም ዘመስግንዎ ዘጠራጥር ኣይኮነን። ሓደ ካብቲ ምልክታት ለውጢ ህይወት ኣማኒ ድማ ሕብረት ኣሕዋት ምድላይ እዩ። ሰብ ምስ ተለወጠ ሕብረት ኣሕዋት እዩ ዝደሊ። ኣብ ኣሕዋት ክጽምበር እዩ ዝደሊ። ሰብ ንክርስቶስ ተቐቢሉ ምስ ተለወጠ ሕብረት ኣሕዋት ይናፍቕን ይጸምእን እምበር ካብ ሕብረት ኣሕዋት ኣይሃድምን እዩ። ምልክት ለውጢ እንታይ ኢኻ ትርኢ? ኣብቲ ሕብረት ክመጽእ ይደሊ። ኣብቲ ባይብል ስታዲ ክመጽእ ይደሊ። ኣብቲ ጸሎት ክመጽእ ይደሊ። ኣብቲ ኣምልኾ ተኣኪብካ ዝግበረሉ ክመጽእ ይደሊ። እቲ ነገራት ኩሉ እቲ ናይ ሕብረት ነገር ይናፍቆ፣ ኣብ ማእከል ኣሕዋቱ ክኸውን ይደሊ፣ ይጸምእ። መጽሓፍ ቅዱስ ክነግረና ከሎ ምልክት ሕብረት ምድላይሲ ህይወት ከም ዘላትካ ብክርስቶስ የፍልጥ እዩ። ሕብረት ኣሕዋት ዘይትደሊ እንተኾይንካ ግን እታ ህይወት ክርስቶስ ኣባኻ ኣላ ድያ የላን የጠራጥር እዩ። ቀዳማይ መልእኽቲ ዮሃንስ ሳልሳይ ምዕራፍ ጥቕሲ 14 ብምስትውዓል ነንብቦ። ንሕና ንኣሕዋት ነፍቅሮም ስለ ዝኾንና ኢሉ፣ ካብ ሞት ናብ ህይወት ከም ተሳገርና ንፈልጥ ኢና ኢሉ። ካብ ሞት ናብ ህይወት ከም ተሰጋገርናስ ብምንታይ ንፈልጥ? ንኣሕዋት ነፍቅሮም፣ ሕብረት ኣሕዋት ንደሊ። ካብ ሞት ናብ ህይወት ከም ተሰጋገርና ምልክቱስ ሕብረት ኣሕዋት ምድላይና እዩ። ኣብ ማእከል ኣሕዋት ክንርከብ ምንፋቕና እዩ። ነቶም ንኣምላኽ ወትሩ ግዜ ኣብ ኣጸዱ ኮይኖም ክውድስዎ ዝፈትዉ ሰባት ክንሪኦምን ምስኦም ክንከውንን ንፈቱ። ዳዊት ከምኡ ኢሉ ኣሎ። ኣብ ኣጸድካ ዝነብሩሲ ኩሉ ግዜ ይውድሱኻ፣ ሃረርታይን ልበይን ከኣ ምስኦም እዩ። ምስኦም፣ ምስቶም ዝውድሱኻ፣ ምስቶም ኣብ ኣጸድካ ኮይኖም ዘምልኹኻ፣ ምስቶም ናትካ ዝኾኑ፣ ምስቶም ተለወጡ መንፈስካ ዘለዎም፣ ምስኦም ክኸውን ሃረርታይ እዩ። ሃረርታይ እዩ። ዮሃንስ ከኣ ንኣሕዋት ነፍቅሮም ስለ ዝኾንናስ ካብ ሞት ናብ ህይወት ተሰጋጊርና፣ ከም ተሰጋገርና ንፈልጥ። እቲ ዘየፍቅር ግና ኣብ ሞት ይነብር። ንሓዉ ዝጸልእ ዘበለ ኩሉ ድማ ናይ ዘላለም ህይወት ኣብኡ ከም ዘይትነብር ትፈልጡ ኢኹም። እቲ ብክርስቶስ ሓቀኛ ለውጢ ዝረኸበ ኣማኒ ብምኽሪ ረሲኣን ምምልላስ ይሓድግ፣ ኣብ መንገዲ ሓጥኣን ከኣ ኣይቀውምን፣ ኣብ መንበር መላገጽቲ ድማ ኣይቅመጥን። ኮታ ዝነበሮ ሕብረት ምስ ረሲኣን ይበትኽ። ዝነበሮ ኣካይዳ ካልእ፣ ዝነበሮ ሕብረት ኩሉ የቋርጾ። ከምቲ ዘማራይ ዳዊት ዝበሎ ኣብ 119 ጥቕሲ 63፣ ኣነ ብጻይ እቶም ዝፈርሁኻ ኩሎምን ትእዛዝካ ዝሕልዉን እየ። ኣነ ብጻይ እቶም ዝፈርሁኻን ትእዛዝካ ዝሕልዉን እየ። ብጻይ መን ኢኻ? መን እዩ ብጻይካ? ምስ መን ትኸይድ? ምስ መን ትዓርኽ? ምስ መን ትውዕል? ምስ መን ትማኸር? ኣብ መንገዲ ረሲኣን ዲኻ ደው ትብል? ኣብ መንበር መላገጽቲ ዲኻ ትቕመጥ? ኣብ መንገዲ ሓጥኣን ዲኻ ትርከብ ዘለኻ? ብሓቂ ብመንፈስ ቅዱስ ዝተለወጠ ኣማኒ ኣብ ሕብረት ቅዱሳን ምጽንባር ሓጎሱን ናፍቖቱን እዩ ዝኸውን። እዚ ክንብል ከለና ኣማኒ ምስ ዘይኣማኒ ርክብ ኣይገብርን እዩ ማለትና ከም ዘይኮነ ርዱእ ክኸውን ይግባእ። ኣብ ካልኣይ ቆሮንጦስ ሓምሻይ ምዕራፍ ጥቕሲ 9 ክንርኢ ከለና፣ ነፍሲ ወከፍ ነቲ ብስጋ ከሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል፣ ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና። ስለዚ ድማ ኣብ ስፍራና እንተለና ወይስ ኣብ ወጻኢ ንኡ ኸነሐጉሶ ንጽዕር ኣለና። ምስቶም ዓለማውያን ኣብ ስራሕና ከለና፣ ምስቶም ቅዱሳን ኣብ ቤተ ክርስቲያን ከለና እዩ ዝብል ዘሎ። ኣብ ማእከል ቅዱስ ኣብ ስፍራና ከለና ወይ ኣብ ወጻኢ ኣብ ደገ ምስ ካልኦት ከለና፣ ኣብ ዝሃለና እንተሃለናስ ንኣምላኽ ከነሐጉሶ ንጽዕር ኣሎና ኢሉ እቲ ቃል ኣምላኽ ይነግረና። ስለዚ ካብቲ ክፉእ ክንርሕቕ እምበር ካብ ዓለማውያን ክንፍለ ክንብል ከለና፣ ኣብ ማእከል ዓለማውያን ክንከውን ብግድ እዩ። ጎይታናን መድሓኒናን የሱስ ክርስቶስ ክጽሊ ከሎ፣ ካብ ክፉእ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝጽሊ ዘለኹ ኢሉ ተዛሪቡ ኣሎ። ሓደ ሰብ ኣማኒ እናበለ ምስ ኣመንቲ ሕብረት ዘይብሉ፣ ምስ ኣመንቲ ሕብረት ምግባር ዝጽልኦ፣ ምስ ዘይኣመንቲ ግና ሕብረት ዝገብር እንተኾይኑ፣ ምኽሩን ግብሩን ከምቲ ናይቶም ዘይኣመንቲ ምስ ዝኸውን ግና፣ እቲ ህይወቱ ናይ ብሓቂ ናይ መንፈስ ቅዱስ ለውጢ ምርካቡ ዘጠራጥር ከም ዝኾነ ነቕልበሉ። ወይ ድማ ድኹም ኣማኒ እዩ። ውሽጡ ብመንፈስ ቅዱስ ምብርታዕ ዘድልዮ ኣማኒ እውን ክኸውን ይኽእል እዩ። እዚ ገሊኦም ኣመንቲ ምስ ዓለማውያን ደስ ዝብሎም ኣሎ፣ ኣመንቲ እናተባህሉ። ምስ ኣመንቲ ግን ነርቨስ ዝኾኑ፣ ምስ ኣመንቲ ግን ክቐርቡ ኣይክእሉ፣ ምስ ኣመንቲ ክጽልዩ ኣይክእሉ፣ ምስ ኣመንቲ ኣብ መዝሙር ኣይርከቡን፣ ምስ ኣመንቲ ኣብ ባይብል ስታዲ ኣይርከቡን፣ ኣብ ዋዕላ ኣመንቲ የለውን፣ ኣብ ሕብረት ኣመንቲ የለውን፣ ኣብ ሕብረት ዓለማውያን ግን ኣለዉ። ኣመንቲ ተባሂሎም ከዓ ይጽውዑ። እዚ ኣሸጋሪ እዩ። ከምኡ ክኸውን ኣይግብኦን እዩ። ስለዚ ጸሎት ኣድልዮም እዩ ማለት ነዞም ከምዚኦም ክጽልዩ ኣለዎም። ኣብ ቃል ኣምላኽ ክነግረና ከሎ ሃዋርያ ጳውሎስ ይጽሊ ነይሩ፣ ከምዚ ምእንቲ ኸይከውን ይጽሊ። እቲ ሓዊ ሃልሃልታ ናይ መንፈስ ቅዱስ ኣብ ውሽጦም ምእንቲ ኸይጠፍእ፣ ምእንቲ ኸይዝሕል፣ ሓዊ መንፈሱ እናቐሃመ፣ እናቐሃመ፣ እናቐሃመ ኸይከይድ፣ ፍቕሪ ንክርስቶስ ዘለዎም ኣብ ውሽጦም እቲ ዝነድድ እናጠፍአ ኸይከይድ፣ ፍቕሪ ኣሕዋት ኣብ ውሽጦም ዝነድድ ዘሎ እናቐሃመ ኸይከይድ፣ እናተደጎለ ኸይከይድ፣ እናዝሓሉ ኸይከዱ። ምኽንያቱ ከጋጥም ይኽእል እዩ፣ ክኸውን ይኽእል እዩ። ሕብረት ኣሕዋት ምጽላእ ክመጽእ ከሎ ክንጥንቀቕ ኣለና። ኣብ ጉባኤ ቅዱሳን ምርካብ ክጽልኣና ክጅምር ከሎ ክንጥንቀቕ ኣለና። ቀልጢፍና ኣብቲ መሐለዊና፣ ቀልጢፍና ኣብቲ ናይ ጸሎት ቦታና መጺእና ሲ፣ "ወ እግዚኣብሔር እንታይ እየ ኮይነ? እንታይ እየ ኮይነ?" ሓዊ መንፈስካ ይንደድ፣ ፍቕሪ ኣሕዋት ኣብ ውሽጠይ ይንደድ፣ መንፈስ ቅዱስ ኣብ ውሽጠይ ይንደድ ክንብል ኣለና። ሃዋርያ ጳውሎስ ከምኡ እዩ ጸሊሎም ንሰብ ኤፌሶን። ሰብ ኤፌሶን ተሸገሩ ሰባት እዮም። ታሪኾም ክንሪኦ ከለና ኤፌሶን ክትምስረት ከላ ጳውሎስ ይመስሪትዋ። ኣብ ግብሪ ሃዋርያት ምዕራፍ 19፣ 12 ሰባት መጺኦም፣ "ምስ ኣመንኩም ምስ መንፈስ ቅዱስ ዶ ተቐቢልኩም?" "ኦ፣ ከም ዘሎ እኳ ኣይፈለጥናን።" "እሞ ብምንታይ ደኣ ተጠሚቕኩም?" "ብጥምቀት ዮሃንስ።" "እሞ ዮሃንስ ደኣ ብድሕሪኡ ዝመጽእ ከበስር ኢሉ እዩ እምበር፣ እቲ ጥምቀት ናቱ ሓቀኛ፣ እቲ ቀንዲ ጥምቀት ኣይኮነን። የሱስ መጺኡ ኣሎ፣ የሱስ ተቐበልዎ" ኢሉ ኣብኣ ተጀሚራ ኤፌሶን። ኤፌሶን ግን እታ ኣሸጋሪት ቤተ ክርስቲያን እያ ኮይና። ብድሕሪኡ መዓት መፋልስ ኣብ ማእከላ ተረኺቦም እዮም። ሓሰውቲ መምሃራን ኣብ ማእከላ ተረኺቦም። ንጳውሎስ ዘጨነቕዎ ሰባት ኣብ ኤፌሶን። ጳውሎስ ተጨኒቑ ክምህር፣ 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 ክጽሊ፣ ክምህር ነታ ማሕበርቲ እያ። ብድሕሪኡ ዮሃንስ፣ ሃዋርያ ዮሃንስ፣ ኣብኣ ኸዓ ጓሳ ማሕበር ኮይኑ ዮሃንስ ከዓ ጽዒሩ። ጳውሎስ ብዕዮ ክኸይድ ከሎ ንየሩሳሌም ከዓ ንጢሞቴዎስ ኣብኡ ገዲፍዎ፣ ኣብ ኤፌሶን ገዲፍዎ። ጢሞቴዎስ ከዓ ጽዒሩ፣ ዓቕሉ ጽቢቦምሉ። ሓንሳእ ኣብ ቁጽሪ ወለዶታት ይኣትዉ፣ ሓንሳእ ኣብ ግዝረት ይኣትዉ፣ ሓንሳእ ኣብ ሚስቲካል ዝኾነ ብመንፈስ ክንራኸብ ኢና ኢሎም ካብ ናይ ክርስቶስ ዘይኮነ ኣብ ገለ ይኣትዉ። ኣግኖስቲክስ ነይሮም። እታ ቤተ ክርስቲያን ብዙሕ ነገር። ሃዋርያ ዮሃንስ ኣብ ቤት ማእሰርቲ ኮይኑ መወዳእታ ክርኢ ከሎ፣ ኣብቲ ቀዋሚ ቀንዴል ዝመላለስ ዝነበረ ወዲ ኣምላኽ ናይተን ሸውዓተ ማሕበራት ብዛዕባ ኤፌሶን ክዛረብ ከሎ ብዙሕ ነገር ኣሎካ፣ ጽቡቕ፣ እታ ቀዳመይቲ ፍቕርኻ ግና ዓዲግካ እያ። ካባይ ወዲቕካ ኢኻ፣ ካበይ ከም ዝወደቕካ ዘክር እሞ ተነሳሕ ክብሎ ከሎ ኢና። At the end of the day፣ እንተዘይተነሳሕካ ግና ነቲ ቀዋሚ ቀንዴል ካብ ስፍርኡ ኸዝብሎ እየ ኢሉ። ኤፌሶን የላን። ኤፌሶን የላን። ስለቲ ውሽጥና ዝነድድ ክጽልየሎም ከሎ ንሰብ ኤፌሶን ኣብ ሳልሳይ ምዕራፍ ሃዋርያ ጳውሎስ እቲ ኩነታት ከመይ ከም ዝነበረ፣ እቲ ኣብ ውሽጦም ዝነበረ ናይ እግዚኣብሔር መንፈስ፣ እቲ ሓዊ ኸይጠፍእ፣ እቲ ሓዊ ክነድድ፣ ፍቕሪ ኣምላኽ ኣብ ውሽጦም ክነድድ፣ መንፈስ ቅዱስ ሓይሊ ኣምላኽ ኣብቲ ውሽጦም ክዓዪ ክጽልየሎም ከሎ፣ ኣብ ጥቕሲ 15 ሳልሳይ ምዕራፍ፣ ምእንቲ እዚ እውን ናብቲ ሰማይን ኣብ ሰማይን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ፣ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሱር ሰዲድኩምን ተሰሪትኩምን፣ ምስ ኩሎም ቅዱሳን ምግፍሑን ምንዋሑን ቁመቱን ምዕማቑን እንታይ ምዃኑ ምስትውዓል ክትክእሉ፣ እሞ ነታ ንፍልጠት ሓለፍ ትብላ ፍቕሪ ክርስቶስ ክትፈልጥዋ፣ ክሳዕ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ኬንድል ክገብሮ እግዚኣብሔር ነቲ ሓዊ ክኣጉዶ፣ ነቲ ኣብ ውሽጢ ዘሎ ጎይታ ብመንፈስ ቅዱስ ክጽሕትሮ፣ ከምቲ ንጢሞቴዎስ ዝበሎ፣ ነቲ ኣብ ውሽጥኻ ዘሎ ብምንባር ኢድ ተቐበልካዮ መንፈስ ቅዱስ ኣጓሃህሮ ኢልዎ ንጢሞቴዎስ። ከተጓሃህሮ፣ መንፈስ ቅዱስ ከተጓሃህሮ ኣለካ። ኣብ ውሽጥኻ ክነድድ ኣሎ። ኣብ ውሽጡ ዝጓሃሃር መንፈስ ቅዱስ ኣሕዋት ክርኢ ከሎ ሕጎስ። ኣብ ጉባኤ ቅዱሳን ክርከብ ደስ ይብሎ። ጉባኤ ቅዱሳን ይናፈቕ። ተኣኪቦም ኢዶም ኣልዒሎም ከምልኽዎ ከለዉ ንእግዚኣብሔር እቶም ቅዱሳን ባህ እብሎ። ኣብ ማእከል ቅዱሳን ኮይነ፣ ኣብ ማእከል ቅዱሳንካ ኮይነ ንኣኻ ባርኸካ ኣለኹ እግዚኣብሔር ክብል ከሎ ኣብ ውሽጡ ሓጎስ ይፈስስ። ፍሉይ ነገር ይኸውን። ኣብ ውሽጢ እቲ ሓዊ ክቕህም ከሎ ግን ኣኼባ ክበሃል ከሎ፣ ናይ ቅዱሳን ሕብረት ክበሃል ከሎ ይስልችዎ። ክኸይድ ኣይደልን። ምንም ዝደፍኦ ነገር የብሉን ኣብቲ ልቡ። ሕብረት ኣሕዋት ኣገዳሲ ምዃኑ እቲ ቃል ኣምላኽ ዝነግረና። ጳውሎስ ውሽጡ ምስ ተለወጠ፣ መንፈስ ቅዱስ ምስ ተመልአ፣ ምስቶም ኣብ ደማስቆ ዝነበሩ ደቂ መዛሙርቲ ምስኦም ሕብረት ገበረ፣ ምስኦም ከዓ ቀነየ ኣብቲ ገዝኦም። ነቲ ሕብረት ኣሕዋት ከመይ ከም ዘኽበሮ ንርኢ ኣሎና። ስለዚ ቃል ኣምላኽ ዝምህረና ኣብ ሕብረት ኣሕዋት እንተ ደኣ ከም ብሓድሽ ተወሊድና፣ መንፈስ ቅዱስ ኣብ ውሽጥና ክነድድ ተጀሚሩ፣ ኣምላኽ ኣብ ውሽጥና ሰርሕ እንድሕር ኣሎ፣ ሓደ ምልክቱ ንኣሕዋት ነፍቅሮም እንተኾይንናስ፣ ንሕና ካብ ሞት ናብ ህይወት፣ ካብ ጸልማት ናብ ብርሃን ከም ተሰጋገርና ምልክትና ንሱ እዩ። ክብሪ ንኣምላኽ ይኹን። ድሕሪኡ እንተርኢና ናብቲ ካልእ ቅድሚ ምሕላፈይ እንተ ደኣ ከይድና፣ ግዜ ስለ ዘይብልና፣ ሓፂር ደቂቕ ስለ ዘለና ናብቲ ካልእ ኣይከይድን እየ። ኣብ ዝመጽእ ሳውል ድሕሪኡ እንታይ ከም ዝገበረ፣ ሳውል ክርስቶስ ከም ዝሰበኸ ብድሕሪኡ ክንርኢ ኢና። ኣገልግሎት ከም ዝጀመረ፣ እቲ ኣገልግሎቱ፣ ናይ ኣገልግሎቱ ማእከል ከዓ ወንጌል ከም ዝነገረ፣ የሱስ ክርስቶስ፣ የሱስ ንሱ ክርስቶስ ከም ዝኾነ ከም ዘበሰረ ኢና ንርኢ። ካብ ጥቕሲ 20 ጀሚሩ ንደሓር ዘሎ፣ ብኡ ብኡ ድማ ኣብ ኣባይቲ ጸሎቶም ብዛዕባ የሱስ ንሱ ወዲ ኣምላኽ ምዃኑ ሰበኸ። ዝሰምዕዎ ዘበሉ ኩሎም ከዓ ተገረሙ እሞ፣ እቲ ኣብ ኢየሩሳሌም ነቶም ነዚ ስም እዚ ዝጽውዑ ዘበሉ ዘጥፍእ ዝነበረ እዚ ዶ ኣይኮነን? ኣኣሲሩ ናብ ሊቃውንቲ ካህናት ምእንቲ ክወስዶም ድማ ናብዚ ዝመጸን በሉ። ሳውል ግና እናበርትዐ ኸደ። ነቶም ኣብ ደማስቆ ዝነብሩ ኣይሁድ ከዓ የሱስ እቲ ክርስቶስ ምዃኑ ብምግሃዱ ኣፎም የትሕዞም ነበረ ዝብል ኣብቲ ዝመጽእ ግዜ ሳውል ክርስቶስ ሰበኸ ዝብል ክንርኢ ኢና። ንሕጂ ግና ኣብዚ ከኣኽለና እዩ። እግዚኣብሔር ንቓሉ ኣብ ልብና ይባርኽ። እግዚኣብሔር መመሊሱ ጸጋ የብዝሓልኩም። ብመስመር ትሳተፉ ዘለኹም፣ ብትዕግስቲ ክትከታተሉ ዝጸናሕኩም፣ እግዚኣብሔር ጸጋን ሓይልን ይምላእኩም። ነቲ ቃል ንምእዛዝ ከዓ እግዚኣብሔር ጸጋ ይሃብኩም፣ በረኸቱ ይሃብኩም። ኣብ ኣጸዱ ዘለኹም ኩልኻትኩም እግዚኣብሔር ይባረኽኩም። እግዚኣብሔር ጸጋ ይምላእኩም፣ ሓይሉ ይምላእኩም። ነቲ ተዘርበ ተነግረ ቃል ክትነብርዎ ሓይልን ጸጋን ክእለትን እግዚኣብሔር ይሃብኩም። ሓፂር ጸሎት ክንገብር ኢና፣ ብኡ ክንውድእ ኢና። እግዚኣብሔር ኣምላኽና ኣዚና ንኽብረካን ነመስግነካን ኣሎና። ሎሚ ጸሊና ንውሽጥና ክትዛረቦ ጎይታ ተዛሪብካና ኢኻ እሞ እግዚኣብሔር ነመስግነካ። ንሰብ ዕብራውያን እቲ ቃል ብእምነት ምስኦም ስለ ዘይሓበረ ኣይጠቐሞምን ተባሂሉ ተጻሒፉ ኣሎ እሞ፣ ወጎይታ ንሕና ግና ከም ሰብ ዕብራውያን ዘይኮነ ከም ሰብ ቤርያ ነቲ ቃልካ ብምሉእ ልብና ክንቅበሎ፣ ብእምነት ምሳና ክሓብር፣ ክጠቕመና፣ ክንእዘዞ እግዚኣብሔር ኣምላኽ ክትረድኣና ብስም ኢየሱስ ክርስቶስ ንጸሊ ኣሎና። እግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። ምሸትና ባርኽ፣ እዛ ምሸት እዚኣ ብርኽቲ ምሸት ግበረልና። ካብዚ ወፂኦም ንዝኸዱ ኣሕዋትና ክንከይድ ከለና ኣብ ኩሉ ክፉእ ሓልወና፣ ብሰላም ብደሓን ንቤትና ምለሰና። ቤትና ኸኣ ቤት በረኸት ግበረልና፣ ቤት ጸጋ፣ ቤት መዝሙር፣ ቤት ሓጎስ፣ ቤት ጸሎት ግበሮ ቤትና። እግዚኣብሔር ኣምላኽና ብመስመር ዝርእዩ ዘለዉ ድማ እግዚኣብሔር ካባኻ ምትንካፍ ይኹነሎም፣ ራህዋ ይኹነሎም፣ ሰላም ይኹነሎም፣ ለውጢ ይኹነሎም። እግዚኣብሔር ኣምላኽና ካብ ቤትካ ንባርኾም ኣለና፣ ብሩኻት ይኹኑ። ኩሉ ክብሪ ንኣኻ ንበካ፣ ጸሎትና ስለ ዝሰማዕካ ተመስገን።